ብሽቶ እቲ ልበይ ዘዋህለሎ ናይ ምስጋና ቅዱስ ሽቶ ኣብ እግርኻ ንኹሰቶ፣ ኣብ እግርኻ ንኹሰቶ፣ ናብ መቕደስካ ንኹዕርጎ፣ ናብ መቕደስካ ንኹዕርጎ። ኣታ ነፍሰይ ትፈትወካ ፈታዊ የሱስ፣ ነፍሰይ ተፍቅረካ መፍቀሪ። እቲ ልበይ ዘዕቆሮ ናይ ምስጋና ብሽቶ፣ እቲ ልበይ ዘዋህለሎ ናይ ምስጋና ቅዱስ ሽቶ ኣብ እግርኻ ንኹሰቶ፣ ኣብ እግርኻ ንኹሰቶ፣ ናብ ዝፋንካ ንኹፍስሶ፣ ኣብ ዝፋንካ ንኹፍስሶ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ሚዛን ፍቕሪ ምስ ተመዝነ ህያብ የብለይን ዝመዓረ፣ ንመስዋእትኻ ዝዳረጎ ህያብ የብለይን ዝበቕዖ፣ ፍረ ምስጋናይ ትትብህጎ ኣብ ዝፋንካ ንኹዕርጎ፣ ፍረ ምስጋናይ ትትብህጎ ናብ መቕደስካ ንኹዕርጎ፣ ፍረ ምስጋናይ ትትብህጎ ናብ መቕደስካ ንኹዕርጎ፣ ፍረ ምስጋናይ ትትብህጎ ናብ ዝፋንካ ንኹዕርጎ። ኣታ ነፍሰይ ትፈትወካ ፈታዊ የሱስ፣ ነፍሰይ ተፍቅረካ መፍቀሪ። እቲ ልበይ ዘዕቆሮ ናይ ምስጋና ቅዱስ ሽቶ፣ እቲ ልበይ ዘዋህለሎ ናይ ምስጋና ቅዱስ ሽቶ ኣብ እግርኻ ንኹሰሮ፣ ኣብ እግርኻ ንኹሰሮ፣ ኣብ ቅድሜኻ ንኹሰሮ፣ ኣብ ቅድሜኻ ንኹሰሮ፣ ናብ ዝፋንካ ንኹዕርጎ፣ ናብ ዝፋንካ ንኹዕርጎ፣ ኣብ ቅድሜኻ ንኹሰሮ፣ ኣብ እግርኻ ንኹሰሮ። እቲ ልበይ ዘዋህለሎ ናይ ምስጋና ቅዱስ ሽቶ፣ እቲ ልበይ ዘዕቆሮ ናይ ምስጋና ቅዱስ ሽቶ ኣብ ዝፋንካ ንኹፍስሶ፣ ኣብ ዝፋንካ ንኹፍስሶ፣ ኣብ እግርኻ ንኹፍስሶ፣ ኣብ ዝፋንካ ንኹፍስሶ። ሃሌሉያ። ኣሜን፣ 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 ኣሜን። እስከ ንኡ ዝኾነ ኣይሃልወና፣ ንኡ ዝኸውን እግዚኣብሔር ኣምላኽ ምስጋና ነቕርብ። እስከ እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። ኣታ ነፍሰይ ተፍቅረካ መፍቀሪ፣ የሱስ ነፍሰይ ትፈትወካ ፈታዊ፣ እቲ ልበይ ዘዕቆሮ ናይ ምስጋና ቅዱስ ሽቱ፣ እቲ ልበይ ዘዋህለሎ ናይ ምስጋና ቅዱስ ሽቱ፣ ኣብ እግርኻ ንኽሰቦ፣ ኣብ እግርኻ ንኽሰቦ፣ ሃሌሉያ፣ ኣብ ዝፋንካ፣ ሃሌሉያ፣ ንኽዕርጎ፣ ናብ ዝፋንካ። ትፈልጦ እንዲኻ ናይ ልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ ንስኻ ኢኻ። ትፈልጦ እንዲኻ ናይ ልበይ፣ ትፈልጦ እንዲኻ እቲ ውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ ንስኻ ኢኻ። ትፈልጦ እንዲኻ እቲ ልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱስ ኢኻ። እስኪ እንዳተጸባበና ኣሕዋተይ፣ ካብ ዝፈልጠካ ካብ ንእስነተይ፣ ንስኻ እንዲኻ ንኣይ ጽምኣተይ፣ ኣነ ዝደሊ ንኣኻ ልበይ ሃረርትኡ፣ ንስኻ ንዘለኣለም ምርጫይ ኢኻ። ካብ ዝፈልጠካ ካብ ንእስነተይ፣ ንስኻ እንዲኻ ንኣይ ጽምኣተይ፣ ኣነ ዝደሊ ንኣኻ ልበይ ሃረርትኡ፣ ንስኻ ንዘለኣለም ምርጫይ ኢኻ። ትፈልጦ እንዲኻ ናይ ልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱሰይ። ትፈልጦ እንዲኻ እቲ ልበይ፣ ትፈልጦ እንዲኻ ናይ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱሰይ ኢኻ። ትፈልጦ እንዲኻ እቲ ልበይ፣ ትፈልጦ እንዲኻ እቲ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱሰይ ኢኻ። ካብ ዝፈልጠካ ካብ ንእስነተይ፣ ንስኻ እንዲኻ ንዓይ ጽማተይ፣ ኣነ ዝደሊ ንኣኻ ልበይ ሃረርትኡ፣ ንስኻ ንዘለኣለም ምርጫይ ኢኻ። ትፈልጦ እንዲኻ እቲ ልበይ፣ ትፈልጦ እንዲኻ ናይ ውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽማተይ የሱስ። ዳዊት ከምኡ ኢሉ ኣሎ፣ ክፍሊ ርስተይ። ብኸምኡ ዝበጽሓኒ ዕጻ ኢልዎ። እግዚኣብሔር ዝተመስገነ ይኹን። ውሽጥና ዘህድእ፣ ውሽጥና ዘዕግብ። ኣብዛ ዓለም እዚኣ ዝገርመኩም ዕጋበት ዝህብ ነገር ሓንቲ የለን። That's why ሰባት ገንዘብ ዋላ ምስ በዝሓሎም፣ እቲ ኣብዚ ምድሪ ዝርከብ ነገር ኩሉ ምስ ኣከብዎ ናበይ ይኸዱ መስለኩም? ናብ ከንቱነት ይኸዱ፣ ናብ ድራግ፣ ከምኡ ዝኣመሰለ ነገራት። ምኽንያቱም ልቦም ሙሉእ ብሙሉእ ክዕርፍ ዝኽእል ነገር ስለ ዘይረኸቡ። ንሕና ግና እግዚኣብሔር ዝተመስገነ ይኹን፣ ኩሉ ግዜ ናብኡ ምጽእ ኢልና እግዚኣብሔር ዝተመስገነ ይኹን፣ ብህላውነቱ ንሃድእ፣ ብግርማኡ ባህ ይብለና፣ ብሓለውኡ ገጥ ንብል። እግዚኣብሔር ዝተመስገነ ይኹን። እግዚኣብሔር ዝተመስገነ ይኹን። ካብዚ ቀጺልና ቃል ኣምላኽ ይመስለኒ ክህልወና። ሓውና ፓስተር ዳዊት፣ ባዕለይ ድየ ከሕልፋ? ሙሴላ ሓወይ ኣበይ ኣሎ? ሙሴላ። ሓደ። ሓደ ስማዕ ኣሎ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ኣነ እንቋዕ ደሓን መጻኹም ክብለኩም፣ ኣብዚ መጺኡ እንቋዕ ደሓን መጻኹም ዝብል ሰብ የለን መስለኒ። እግዚኣብሔር ይመስገን። እንቋዕ ደሓን መጻኹም ኩላትኩም። እግዚኣብሔር ይመስገን። መጀመርታ ጋሽ ዘለዉ ክብል እምበር እንታይ ደኣ። መጀመርታ ዝመጸ ኣብዚ ቦታ ዘሎ እስኪ። መርሓባ ያለ እግዚኣብሔር ይመስገን። ፓስተር ቀዲመካ ከይኮን መድረኽ ተዋሂበ ኣለኹ። እሺ፣ እግዚኣብሔር ይመስገን። ደፋር ከይትብሉኒ፣ እግዚኣብሔር ይባረኽ። ሰላም ክብልኹም ስለ ተጸበኹ እየ፣ ወይ ፓስተር ወይ ካብዞም ሽማግለታት። ሓቀይ ደ? ከምኡ ስለ ዝበልኩ እግዚኣብሔር ይመስገን። ከመይ ኣለኹም? ደሓን ዶ ኣለኹም? እግዚኣብሔር ይመስገን። ያው ዳዊት እየ ዝበሃል፣ ካብ ሎስ ኣንጀለስ ካሊፎርኒያ ብስራት ወንጌል እየ መጽየ። ሜይቢ ንመብዛሕትኹም ፈልጠኩም ኸውን፣ ዘይፈልጠኩም ተለኹም ንኽላለየኩም ኢለ እየ። And ኣብዚ ቦታ እዚ ብምርካበይ ድማ ንእግዚኣብሔር ኣዝየ እየ ዘመስግኖ። ካልኣይ ግዜ ዝመጽእ ዘለኹ ማለት እዩ፣ ከገልግል እግዚኣብሔር ይመስገን። ስለዚ ሳልሳይ ተመጺኻ ዲኻ ኣባል ትኸውን ተባሂሉ። ስለዚ ገና ኣባል ክኸውን እየ ማለት እዩ። ሳልሳይ ተመጺ ኣባል ክኸውን እየ ማለት እዩ። ኣባልነት ክሓትት እየ ማለት እዩ። እግዚኣብሔር ይመስገን። እግዚኣብሔር ይባረኽ። ማእከልኩም ብምርካበይ መጀመርያ ንሽማግለታት፣ ንፓስተር፣ ንመሪሕነት ቤተክርስትያን ከመስግን ይፈቱ። ንህዝቢ ኣምላኽ ምግልጋል ክንደይ ክጥዕም፣ እግዚኣብሔር ይመስገን። ደስ ዘብል፣ እግዚኣብሔር ይባረኽ። እና ብፍላይ ኣብዚ እዋን እዚ ንህዝቢ ኣምላኽ ምግልጋል እስ ክብሪ፣ እግዚኣብሔር ይመስገን። እሞ ብጣዕሚ thank you so much ስለዚ ዕድል፣ ስለዚ ኣብ ደገ እዚ ንጎይታ ኣዝየ የመስግን፣ እግዚኣብሔር ይመስገን። ብሩኻት ኢኹም ንስኻትኩም፣ እግዚኣብሔር ይባረኽ። እስኪ ብሩኽ ኢኻ ብሎ ብጣኹም ዘሎ ሰብ። ክብድብድ ኣይትበሉኒ ኢኹም ከዓ። ክብድብድ ብል ጉባኤ ይፈቱን እያ፣ ንእግዚኣብሔር ይመስገን። ያ፣ ኢየሱስ ጎይታ እዩ። እግዚኣብሔር ይመስገን። ኣሜዚንግ። ሰመር ሓወይ፣ እግዚኣብሔር ይባርካ። እስከ ብሎ፣ እግዚኣብሔር ይባርካ። ኣሜዚንግ። እግዚኣብሔር ይባረክ። ጎይታ ጸጉ ብዝሓልካ መመሊስካ ተባረክ። እግዚኣብሔር ይመስገን። ሃሌሉያ። For some reason ምስቲ ጎይታ ዝሃበኒ መልእኽቲ ብዙሕ ዝዛረብ ነይሩ እሞ፣ it's a confirmation። እግዚኣብሔር ይባረኽ። እግዚኣብሔር ምሳኹም እዩ። ኣሜን። ናቲ እግዚኣብሔር ብዝተፈላለየ መንገዲ ይዛረብ። መዝሙር is not just worship ጥራሕ ኣይኮነን፣ መልእኽቲ እዩ። እግዚኣብሔር ይባረኽ። መልእኽቲ እግዚኣብሔር ይመስገን። መዝሙር ስብከት እዩ። መዝሙር ትንቢት። እግዚኣብሔር ይባረኽ። እና እግዚኣብሔር ብብዙሕ መንገዲ እዩ ዝዛረበና። ኣምላኽ ይመስገን። ሕጂ ድማ እግዚኣብሔር ብቓሉ ክዛረበና እዩ። ካብ ዘለናዮ ክንስእና እሞ እግዚኣብሔር ይመስገን። ክንጽሊ ድማ ደስ ይብለኒ። የሱስ ጎይታ እዩ። ሰመረ ሰዓታት ፈሪሕ መሰኒ ይፈልጥ እዩ መሰኒ። ዳዊት ሰዓታት ከም ዘነውሕ ፈሊጡ እዩ። እግዚኣብሔር ይመስገን። ኢንፎርሜሽን ጸኒሕዎ እዩ። ኣጆኹም ደሓን ኣይፍርሓኩም። ንእግዚኣብሔር ይባረኽ። እንተነውሐ እውን መንፈስ ቅዱስ ከም ዝደለየ እዩ ዝኸውን። ኣሜን ዶ ክሰምዕ? እግዚኣብሔር ይመስገን። ሳምታይምስ 6 ሰዓት 7 ሰዓት ነገልግለሉ እዋን ኣሎ። ሶ ኦኬ፣ ከምኡ ተወሲድና እውን እግዚኣብሔር ይባረኽ። ኣሜን። እግዚኣብሔር ይመስገን። ሓንትስ እግዚኣብሔር ዝደለየ ጥራሕ ይኹን። ኢየሱስ ጎይታ እዩ። እግዚኣብሔር ዝደለየ ጥራሕ። እግዚኣብሔር ይባረኽ። ክንደይና ንእግዚኣብሔር ደሊና መጺና። እግዚኣብሔር ይመስገን። እግዚኣብሔር ክዛረበና፣ እግዚኣብሔር ክምህረና፣ እግዚኣብሔር ክበጽሓና፣ እግዚኣብሔር ክትንክፈና ኣሕዋተይ፣ ሃሌሉያ። እግዚኣብሔር ከሳግረና፣ እግዚኣብሔር ሰንሰለት ክሰብር፣ እግዚኣብሔር ሃሌሉያ ሓድሽ መድረክ ክበና። እግዚኣብሔር ይመስገን። ሃሌሉያ። እግዚኣብሔር ከሐድሰና፣ ከረስሰና። እግዚኣብሔር ይባረኽ። ሃሌሉያ። እግዚኣብሔር ንዓኻ ደልየ መጺአ ኣለኹ በሎ። እግዚኣብሔር ይመስገን። ተዛረቦ እስኪ። ነፍሲ ወከፍኩም ሃንደበትኩም ከፊትኩም ተዛረቦ። እግዚኣብሔር ይመስገን። ናባኻ መጺአ ኣለኹ በሎ። እግዚኣብሔር ኣዒንተይ ናባኻ የብል ኣለኹ። እግዚኣብሔር በቃ ልበይ ይኸፍት ኣለኹ በሎ። ሃንደበትኩም ክፈትሉ። እግዚኣብሔር ይመስገን። እግዚኣብሔር ተዛረበኒ በልዎ። ኣዒንተይ ናባኻ የብል ኣለኹ በልዎ። ሃሌሉያ። ጽምኣተይ ንስኻ ኢኻ በሎ። ሃሌሉያ። ሃረርታይ ንስኻ ኢኻ በሎ። እግዚኣብሔር ይመስገን። ሃሌሉያ። ንዓኻ ደልየ መጺአ ኣለኹ በሎ። እግዚኣብሔር በቃ ካባኻ ገለ ነገር ክቕበል ደልየ መጺአ ኣለኹ በሎ። እግዚኣብሔር ይመስገን። ኣሕዋተይ፣ ካብ ሰብ ምንም ነገር ንቕበሎ የለን። ሰብ ዝህበካ ነገር ወላ ሓደ የለን። ሰብ ተሃበካ እውን ንግዜኡ እዩ። እግዚኣብሔር ግን ናይ እግዚኣብሔር ቃል ከምና ምሉእን ጽቡቕን ውበት ካብቲ እግዚኣብሔር ዝመጽእ፣ ካብቲ መመላ ጽላሎት ዘይብሉ ኣቦ ብርሃናት እዩ ዝመጽእ ጽሑፍ እዩ። እግዚኣብሔር ይመስገን። ናይ እግዚኣብሔር ውህበት ሰናይ እዩ። ናይ እግዚኣብሔር ህይወት መጨረሻ ኣሎ። እግዚኣብሔር ይባረኽ። ሃሌሉያ። ዘላለማውነት ዝኾነ እግዚኣብሔር ይመስገን። እግዚኣብሔር ጽቡቕ ነገር ዝህበካ ንግዜኡ ጥራሕ ኣይኮነ። እግዚኣብሔር ይባረኽ። ታሪኽ ዝልውጥ ቃል በቃ እግዚኣብሔር። ሃሌሉያ። ጎይታ ጸማካ ኣለኹ በሎ። Thank you, Jesus. እግዚኣብሔር ኣዒንትና ናባኻ ነብል ኣለና። ጸልዩ ኣሕዋተይ፣ ሃሌሉያ። ብፍላይ ኮንፈረንስ ክኸውን ከሎ ዝጽልዮ ጸሎት ኩሉ ግዜ ጸሎት ኣሎ። For the sake of conference ከይከውን ኢለ ጽሊ መጀመርያ ጸሎተይ። ኮንፈረንስ ለኮንፈረንስ ክንገብር ኢለን እግዚኣብሔር ዝበኸ ኩሉ ግዜ ንሱ እዩ። እግዚኣብሔር ርድኣና። በቃ ኮንፈረንስ ዘዝግበር ንሓደ መዓልቲ፣ ክልተ መዓልቲ፣ ሰለስተ መዓልቲ ተነፊሕና ሽዕኡ ክንነፍስ ዘይኮነ በሎ። እግዚኣብሔር ይባረኽ። ሎሚ ሃበኒ ቃል በሉ። ሃሌሉያ። ነዊሕ ዝወዘኒ በቃ ኣነ ጽማተይ ጸሎተይ ንሱ እዩ። ስለ ኮንፈረንስ ዝግበር ኮንፈረንስ ክንገብር ብጣዕሚ ዝሕመኒ፣ ነገር ግን እግዚኣብሔር ዓላማ ስለ ዘለዎ ንነዊሕ ዝወዘና ምእንቲ ክኸውን ተዛረቦ። ጸልዩ፣ ጸልዩ ኣሕዋት። ሃሌሉያ። ጸልዩ። እግዚኣብሔር ይመስገን። ሃሌሉያ። ክስበር ዘለዎ ቀንበር ምእንቲ ክስበር። ሃሌሉያ፣ ሃሌሉያ። ክግዕዝ ዘለዎ ኣኽራን ምእንቲ ክግዕዝ። እግዚኣብሔር ይባረኽ። ሃሌሉያ። እዚ ኢና ነምልኽ። እግዚኣብሔር ይመስገን። ሃሌሉያ። እዚ ኣምላክካ ኢየሱስ ጎይታ እዩ። እዚ ኣምላክ እግዚኣብሔር ይመስገን። ሃሌሉያ። ጎይታ ንጸሊ ኣለና። ስለ ዝግበር ኮንፈረንስ ከይንገብር ጎይታ መንፈስ ቅዱስ ንዕድመካ ኣለና። ሌግሞ ሶኮና ሃዲና ሞሳካ ላባጋና ማማ ሩባጋማ ዶስ ኤሌብራጋዲና ሃራባጋ ቦሰካ ባባባባ። እዚ ጉባኤ እዚ እግዚኣብሔር ንዓኻ ኣሕሊፍና ንበካ ኣለና። እዚ ጉባኤ እዚ እግዚኣብሔር ስኻ ክትከብረሉ ኣሕሊፍና ንበካ ኣለና። ብኽብሪ ክትመላለስ መንፈስ ቅዱስ ንጽውዓካ ኣለና። እግዚኣብሔር ኣቦ ኣብዚ ቦታ እዚ ክትከብር፣ ክብርኻ ጥራሕ ክግለጽ እግዚኣብሔር ኣቦ፣ ሰብ ከይረአ ጎይታ እጽሊ ኣለኹ። እግዚኣብሔር ኣቦ መንፈስ ቅዱስ ንስኻ ግና ክትረአ ምእንቲ ጎይታ ንጽሊ ኣለና። እግዚኣብሔር ናባኻ ንጥምት ኣለና። እግዚኣብሔር ኣቦ እዚ ጉባኤ እዚ ንስኻ ተቆጻጸሮ። እግዚኣብሔር ኣቦ ሎሚ እግዚኣብሔር ኣቦ ነዚ ከተማ ዝዓርድ ዘበለ ዕርድታት ናይዚ ከተማ ክወድቁ ጽሊ ኣለኹ። ብጌታ በኢየሱስ ስም ይውደቕ። እግዚኣብሔር ኣቦ ነዚ ከተማ ዘናውጽ መንፈስ ይውደቕ፣ ይውደቕ ብጌታ በኢየሱስ ስም። እግዚኣብሔር ኣቦ ጸሊ፣ ጸሊ፣ ክንጸሊ ኢና፣ ክንጸሊ ኢና። እግዚኣብሔር ይመስገን። ናይ ጸሎት ፕሮግራም ተኾይኑ ወላ ክውዳእ ይቦ። እግዚኣብሔር ይባረኽ። ክንጸሊ ኢና። The moment እግዚኣብሔር ተዛረብ ምስ በለን ጥራሕ ይዛረብ። ክንጸሊ ኢና። ጸሊ፣ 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 ጸሊ። በቃ ከልካሊ ቀጽሪ ኣብዚ ከተማ እዚ ይውደቕ። ሓወልትታት ዝወ ይውደቕ በጌታ በኢየሱስ ስም። ዘናው ዘበለ ይውደቕ በጌታ በኢየሱስ ስም። ጸሊ ቅዱሳን፣ ጸሊ በቃ። ጸሊ በኢየሱስ ስም እጸሊ ኣለኹ። ዘናወጽ ዘበለ እግዚኣብሔር ኣቦ፣ ኣይሕልፍን ዝበለ ዕርድታት፣ ኣየሰገረን ዝበለ ነገር ኣይወፅን በቃ። ሃሌሉያ። ቀንበይበይ ዘብል መንፈስ ይውደቕ። ቀንበይበይ ዘብል በቃ። ኣይሕልፍ፣ ኣይትሕልፍ ዝገብር መንፈስ ይውደቕ በጌታ በኢየሱስ። ይውደቕ ብጎይታ ብኢየሱስ ክርስቶስ ስም ንጸሊ ኣለና። ዘሳግር መንፈስ ይውደቕ። ዘይሓልፍ መንፈስ ይውደቕ። ዘየጥሕስ መንፈስ ይውደቕ። ዘየሳግር መንፈስ ይውደቕ። ዘየደይብ መንፈስ ይውደቕ። ይውደቕ በጌታ በኢየሱስ። ከበደ ዘበለ እዚ ቦታ ይውደቕ። ይውደቕ በጌታ በኢየሱስ ስም ንጸሊ ኣለና። እግዚኣብሔር ኣቦ ንጸሊ ኣለና። ሃሌሉያ። ካብ ክብርኻ ተላዕለ ሎማዓንቲ ይውደቕ። ይውደቕ በጌታ በኢየሱስ። እግዚኣብሔር ሓድሽ ነገር ከይከውን ዝዓግት ዘበለ ይውደቕ። ጸሊ ኣሕዋተይ። ሓድሽ ነገር ከይከውን ዝቃወም ዘበለ ጸልዩ። እዚ ነገር ተቃውሞ፣ ሓድሽ ነገር ክኸውን ዘይደሊ መንፈስ፣ በቃ ዘይተለምደ ነገር ክኸውን ዘይደሊ ነገር ይውደቕ። ዘይተለምደ ነገር ክኸውን ዝደሊ ዝቃወም ዘበለ ይውደቕ በጌታ በኢየሱስ ስም። ይውደቕ ብስም ኢየሱስ። ይውደቕ ብስም ኢየሱስ። ሓሳብ ኣምላክ ከይፍጸም ዝዓግት ዘበለ ይውደቕ። ንጸልይ ኣለና ብጎይታ ብኢየሱስ ስም። ራባጋዳ ባባ ባባ ሰከለ ባባ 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 ኤልያ ማጋንዶ ለበዲና ማጋላ ባጋዳ ዳዳ ለቦስ ሼካራ ባጋ ባባ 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 ለክሮ ቦጎዲና ማጋላ ባጋንዶ ደደቦስ ሌብራካዲዳ ባጋ ባባ ባባ። ንጸልይ ኣለና ብጎይታ ብኢየሱስ ክርስቶስ ስም። ብስም ኢየሱስ ንጸልይ ኣለና። ብስም ኢየሱስ ንጸልይ ኣለና። ኣእዳውኩም ምትሓዝ ፍቀድ እዩ? ኣእዳውኩም ምትሓዝ ፍቀድ እዩ? ኣእዳውኩም ምትሓዝ ፍቀድ ኮይኑ ኣእዳውኩም ተተሓዙ። ጸልዩ፣ ጸልዩ። ሃሌሉያ። ንጸልይ ኣለና ጎይታ ብኢየሱስ ክርስቶስ ስም። እግዚኣብሔር ንጸልይ ኣለና። ጎይታ ንጸልይ ብኢየሱስ ክርስቶስ ስም። ሃሌሉያ። ኦ መንፈስ ቅዱስ ንዕድመካ ኣለና። እግዚኣብሔር ኣቦ መንፈስ ቅዱስ ተሰማሚዕና ንጸልይ ኣለና። ብጎይታ ብኢየሱስ ክርስቶስ ስም ሎሚ እግዚኣብሔር ኣብዚ ቦታ እዚ ክትገብሮ ዘለካ ነገር ክኸውን ምእንቲ ኣቦ ነጽውዓካ ኣለና። ሃሌሉያ። መንፈስ ቅዱስ ብኽብሪ ተመላለስ፣ ብሓይሊ ተመላለስ። እግዚኣብሔር ፍቓድካ ይኹን፣ መደብካ ይኹን፣ ኣጀንዳኻ ይፈጸም። ሕጂ ተሰማሚዕና ኣለና። ኣጀንዳኻ ይፈጸም፣ ሓሳብካ ይፈጸም፣ ምኽርኻ ይፈጸም። ጣዖታት ዘበለ ወደቑ፣ ዳጎን ዘበለ ነዚ ከተማ ወደቐ፣ ንክርስቲያና ዝቃወም ዘበለ ወደቐ፣ በጌታ በኢየሱስ ወደቐ። ይውደቑልና ጸለና ብኢየሱስ ስም። ኣይትሓልፍን ኢኻ፣ ኣይትሻገርን ኢኻ፣ ኣይትወፅን ኢኻ ዘበል መንፈስ ይውደቕ ብኢየሱስ ክርስቶስ ስም። ይውደቕ ብጎይታ ብኢየሱስ ክርስቶስ ስም። ናብ ደስቲኒ ከይትኣቱ ዝገብር መንፈስ ይውደቕ ብኢየሱስ ስም። ይውደቕ ብኢየሱስ ስም። ኣቦ ንጸልይ ኣለና ብስም ኢየሱስ። ተባረኽ እግዚኣብሔር ኣቦ መንፈስ ቅዱስ። ልዕል በል እግዚኣብሔር። እዚ ጉባኤ እዚ ናትካ እግዚኣብሔር። ዋና ንስኻ ኢኻ። ጎይታ ዋና ንስኻ ኢኻ። በይንኻ ድማ ተረአ። እግዚኣብሔር ናይ ማንም ሰብ ሓሳብ ከይከውን ሓሳብካ ግና ይፈጸም እግዚኣብሔር ኣቦ። መደብካ ግና ይፈጸም እግዚኣብሔር ኣቦ። ኣጀንዳኻ ግና ይፈጸም ኣብዚ ቦታ እዚ። እግዚኣብሔር እዚ ሰለስተ መዓልቲ ንዓኻ ኢልና ንበካ ኣለና። ጸሊና ኢና እግዚኣብሔር ኣቦ። ጸሚእና ኢና እግዚኣብሔር ኣቦ። እዚ ህዝቢ እዚ እግዚኣብሔር ጸይሙ እዩ። ጸልዩ ኣቦየ። ምላሽ ካብ ሰማይ ክትህብ እግዚኣብሔር ጸሊና ኢና። ድምፅኻ ከተስምዕ፣ ድምፅኻ ምስ ተስምዕ እግዚኣብሔር ዘይንቅጥቀጥ ኣኽራን የለን፣ ዘይመክኽ ጎቦ የለን። ኣብ ቅድሜኻ ኣኽራን ነነ ይብሉ እዮም። ሰማያት ጨንዲኻ ክትወርድ ጎይታ ጸለና። ምላሽ ነዚ ከተማ ክትከውን፣ ምላሽ ነዚ ህዝቢ እዚ ክትከውን፣ ምላሽ ነዚ ህዝቢ እዚ ክትከውን ጸለይና እግዚኣብሔር። ኣቦ ንጸልየና። ሕንቅል ሕንቅልተ ይፈታሕ ሎምሸት። ጾር ዘበለ ይራገፍ ብኢየሱስ ክርስቶስ። እግዚኣብሔር ሰንሰለታት ኩሉ ይበንጠስ። ማእሰርታት ሎሚ ይበንጠስ ጎይታ ጸለኹ። ሕማማት ይፈወስ ጎይታ ጸለኹ ብኢየሱስ ስም ሎማዓንቲ። ክበድ ዘበለ እግዚኣብሔር ኣቦ ይለዓል ሎማዓንቲ። ጎይታ ጸልያ ኣለኹ ብኢየሱስ ክርስቶስ። ክብርኻ ኣብዚ ማእከልና ስለ ዘሎ ተመስገን። ኣቦየ ብዘይካኻ ሓንቲ ነገር ክንገብር ኣይንኽእል ኢና። ብዘይ መንፈስካ ምንም ነገር የብልናን። ቅድሜኻ ትሕት እብል ኣለኹ እግዚኣብሔር ኣቦ። ካባኻ ወጻኢ ምንም ነገር የብለይን ጎይታ። ኩሉ ካባኻ እዩ፣ ኩሉ ብኣኻ እዩ። ክብሪ ድማ ንዓኻ ይኹን። እግዚኣብሔር ኣብ መንፈስ ቅዱስ ሃንደበተይ ኩለንተናይ ንዓኻ በካ ኣለኹ። ንስኻ ጥራሕ ትረአ፣ ንስኻ ጥራሕ ክትዛረብ ፈቕደልካ ኣለኹ። ብኩለንተናይ ክትጥቀመለይ ፈቓደኛ እየ እግዚኣብሔር። ሻምበቆ ኮነልካ ፈቓደኛ እየ እግዚኣብሔር። ጽልያ ኣለኹ ብኢየሱስ። ልዕሊ ኩነታት ኢኻ እግዚኣብሔር፣ ልዕሊ ነገራት ኢኻ እግዚኣብሔር። ሕለፍ ኢልና እግዚኣብሔር ናባኻ ንጥምት ኣለና። ውፅእ ኢልና እግዚኣብሔር ከነምልኸካ ስለ ዝረዳእኻና ተመስገን። ኣቦ ተመስገን። እግዚኣብሔር ጽልያ። ክቡር ኢኻ እግዚኣብሔር፣ ተፍርሕ ኣምላኽ ኢኻ እግዚኣብሔር፣ ዓብዪ ኢኻ። You are mighty Father። ልዑል ኢኻ እግዚኣብሔር፣ ክቡር ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ እግዚኣብሔር። ሃሌሉያ። ትመጽእ እሞ ሱቕ ድማ ኣይትብልን ኢኻ እግዚኣብሔር። ኦ መንፈስ ቅዱስ ግዝኣካ እግዚኣብሔር። ኣይትሕለፈና እግዚኣብሔር። ጸሊና ኢና እግዚኣብሔር። ኣይትሕለፍ እግዚኣብሔር። ንትደልየካ ነፍሲ ሎሚ ትሕለፋ ጎይታ ጸልያ ኣሎ። ነቲ ጽዋዓካ እግዚኣብሔር ተረኸበላ እግዚኣብሔር። ኣይትሕለፋ ሎማዓንቲ። ኣይትስገራ እግዚኣብሔር፣ ኣይትስገሮ እግዚኣብሔር። ኤልሻዳይ ምዃንካ ተገለጽ። መለለይና ንስኻ ምሳና ምህላውካ ዶ ኣይኮነን? ሙሴ ከም ዝበለካ እግዚኣብሔር መለለይና ዳ እንታይ እዩ? እዚ ኣኼባ ወዳትና ወልድና ኣይኮነ እግዚኣብሔር። እቲ መፍለይና መለለይና ዳ ህላውነትካ ዶ ኣይኮነን እግዚኣብሔር? መፍለይና መለለይና ህላውነትካ ማእከልና እዩ። ኣቦ መፍለይና ህላውነትካ እግዚኣብሔር። መለለይና ናትካ ክብሪ እዩ። ምምጻእ ናትካ እዩ እግዚኣብሔር መለለይና። ምህላው ናትካ እዩ ኣብ ማእከልና መፍለይና እግዚኣብሔር። ካብ ማንም ዝበለየና እግዚኣብሔር፣ ካብ ማንም ጉባኤ ዝበለዮ ህላውነትካ እዩ እግዚኣብሔር። Lord. ጸልያለሁ እግዚኣብሔር። ያሪኮ ከም ዝፈረሰ ሎሚ ናይዚ ከተማ ያሪኮ ክወድቕ እጸልያ ኣለኹ። ናይዚ ከተማ ያሪኮ ክወድቕ እጸልያ ኣለኹ እግዚኣብሔር። ናይዚ ከተማ ያሪኮ ዝኾነ ነዚ ከተማ እዚ ይውደቕ ጎይታ እጸልያ ኣለኹ። እግዚኣብሔር ኣቦ ክብሪ ይመለስ፣ ክብሪ ይመለስ ኣብዚ ቦታ እዚ፣ ክብሪ ይመለስ። ዝጠፍአ ነገር ይመለስ፣ ዝተወስደ ነገር ይመለስ። ስለ ዝግበር ስርዓት ኣይንገብርን ኣቦ፣ ስለ ዝግበር ፕሮግራም ኣይንገብርን ኣቦ። እግዚኣብሔር፣ we need you, Lord. ልዕሊ ኩነታት ኢኻ እግዚኣብሔር፣ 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 ልዕሊ ኩነታት ኢኻ እግዚኣብሔር። ኣሜን። የብልካን መሳሊ። ይሰዋእ ለይቲ ምስ መዓልቲ፣ ኣይጉደልካ፣ ኣይጉደልካ ክብሪ። ይሰዋእ ለይቲ ምስ መዓልቲ፣ ኣይጉደል፣ ኣይጉደልካ ክብሪ። እታ ብማለት እስራኤል ትነብር ነፍሰይ ፈትያ ንኣኻ ትኽብር። ኣነ ፈትየ ንኣኻ። ኣቤት፣ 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 ኣቤት ግብርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ግብርኻ፣ ኣቤት፣ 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 የለን ከማኻ። ይሰዋእ ለይቲ ምስ መዓልቲ፣ ኣይጉደልና። ኣሜን። ኣይጉደል፣ ኣይጉደልካ። እታ ብማለት እስራኤል ነፍሰይ ፈትያ ኣነ ትነብር። እግዚኣብሔር ዓብዪ ኢኻ፣ ልዕሊ ኩነታት ኢኻ። Oh Lord, thank you. ተመስገን ኣቦ። ክብሪ ንዓኻ ይኹን፣ ምስጋና ንዓኻ ይኹን፣ ውዳሴ ንዓኻ ይኹን፣ ኣምልኾ ንዓኻ ይኹን። ኦ ሃሌሉያ። Thank you, Jesus. Thank you ማእከልና ስለዘለኻ። ኦ ሃሌሉያ። Praise God. ስለ ዝሰማዕኻና ተመስገን። ኦ ተመስገን። ሃሌሉያ። ተመስገን። ብቕጽበት ትምልስ ኣምላኽ ተመስገን። ብርሃንካ ስለ ሰደድካልና ተመስገን። ኦ ሃሌሉያ፣ ተመስገን። Praise God. Yes, yes, yes ኣቦ። ሃሌሉያ። ኣነ ምሳኻ ምወፅእ ስለ ዝበልካ ተመስገን። ሃሌሉያ። Oh, thank you, Jesus. Yes. ኣለኹ ይብል እግዚኣብሔር። Yes. ኣለኹ ይብል እግዚኣብሔር። ርኢ ኣለኹ ይብል እግዚኣብሔር። ኣለኹ ይብል እግዚኣብሔር። ብሓይሊ ኣለኹ ይብል እግዚኣብሔር። ብግርማ ኣለኹ ይብል እግዚኣብሔር። ብስልጣን ኣብዚ ቦታ እዚ ኣለኹ ይብል እግዚኣብሔር። እግዚኣብሔር ከምዚ ይብል ኣሎ፣ ኣለኹ ይብል ኣብዚ። ኣለኹ ይብል እግዚኣብሔር። ኣዒንትኹም ቋሕ ኣብሉ፣ ኣለኹ ይብል እግዚኣብሔር። ኣለኹ ይብል እግዚኣብሔር። ሃሌሉያ። ኣዒንትኹም ክፈቱ ይብል እግዚኣብሔር። ኣለኹ ይብል እግዚኣብሔር። ብኽብሪ ኣለኹ ይብል እግዚኣብሔር። እግዚኣብሔር ህያው እየ ይብል እግዚኣብሔር። ኣነ ኤልሻዳይ እየ ይብል እግዚኣብሔር። ኣነ ኣልፋን ኦሜጋን እየ ይብል እግዚኣብሔር። ኣነ ኣለኹ ይብል እግዚኣብሔር። ኣለኹ ይብል እግዚኣብሔር። ኣለኹ ከም ቀደመይ ይብል እግዚኣብሔር። ሓይለይ ኣይደኸመን ይብል እግዚኣብሔር። ብስልጣን ኣለኹ ይብል እግዚኣብሔር። ብሓይሊ ኣለኹ ይብል እግዚኣብሔር። ህዝበይ ኣዒንትኻ ክፈት ይብል እግዚኣብሔር። ኣለኹ ይብል እግዚኣብሔር። Thank you, Father. ሃሌሉያ። መስገን ኣቦ። ግሎሪ። ኦ፣ ልዕል በል። የስ። መስገን። ዘይትልወጥ ጎይታ፣ ክብሪ ንዓኻ ይኹን። ምስጋና፣ ኣምልኾ፣ ውዳሴ ንዓኻ ይኹን። ስም ኢየሱስ ኩሉ ክብሪ ንዓኻ ይኹን። ኣሜን። ዘለናዮ ኮፍ ክንብልና እግዚኣብሔር ይመስገን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ጎይታ ስለ ዝረድኣና ስሙ ይባረኽ። ኣሜን። እግዚኣብሔር ስለ ዝረድኣና ኢና ኣብዚ ዘለና እሞ ስሙ ይባረኽ። ክብሪ ንዕኡ ይኹን። እግዚኣብሔር ይመስገን። እግዚኣብሔር ሰናይ እዩ። ኣሜን። ስብጣም ዘሎ እግዚኣብሔር ሰናይ በልዎ። ሰናይ ድማ ይገብር ኣሎ በልዎ። ጽቡቕ ድማ ይገብር ኣሎ። No matter what ዝኸውን ዘሎ እግዚኣብሔር ሰናይ፣ እግዚኣብሔር ዓቢ። ኣሜን። ኢየሱስ ክርስቶስ ጎይታ እዩ። ካብ ዙም ወዲ ዙም ኣውፂኡ ከምዚ ገይሩ ዝተኣኻኸበኩም ስሙ ይባረኽ። ኣሜን። I know እግዚኣብሔር ይመስገን። ቴክኖሎጂ ጽቡቕ እዩ፣ እግዚኣብሔር ይመስገን። ኦንላይን ሰናይ፣ እግዚኣብሔር ይባረኽ። But the church is essential. እስኪ ብጣዕሚ ዘሎ ኢሴንሻል ይበልዎ እስኪ። It is essential. እግዚኣብሔር ይባረኽ። We cannot replace ከምዚ ኢልና ምእካብና ብምንም ነገር ሪፕሌስ ክኾን ኣይክእልን እዩ ኣሕዋተይ። የስ፣ ቴክኖሎጂ፣ ስለ ቴክኖሎጂ ንጎይታ ኣዚና ነመስግኖ። ስለ ጎይታ ኣብ ገግዚኡ ሰባት ኣእምሮም ፈጢሩ ዙም ዶ ገለ ዶ ኣብ ገግዚኡ ቢዝነስ መፂሎም ተጠቒምና ኢና። እግዚኣብሔር ይመስገን ንጥቀም ኣለና። ስሙ ይባረኽ። But always እዚ ሓደ ነገር ግን ይኣምን፣ ሓደ ነገር ይኣምን ኣሕዋተይ። The reason ዝዛረብ ዘለኹ so that encourage ክትገብሮም ነቶም መፁ ዘይከኣሉ፣ መፁ ወይ ዘይተተባብዑ፣ ዘይተደፈሩ። We cannot replace it ቅዱሳን። ቤተ ክርስቲያን ኣብ ምድሪ ተተሓሒዝና ከም ኣካል እንኸይድ እምበር ናይ ኣየር ቤተ ክርስቲያን የለን። That is supplementary ምሽ ተወሳኺ እዩ ንሱ። የስ ንጥቀሞ ኣለና፣ ንሕና እውን ንጥቀሞ ኣለና። ኣምላኽ ይመስገን ስሊኡ ንጎይታ ኣዝየ የመስግን ኣሕዋተይ። But ከምዚ ኢልካ ሓውኻ ኣብ ጥቓኻ ምሳኻ ክኸውን ግን that is ህይወት። እስከ ህይወት ይበሎ ንዓኹም ኣብ ጥቓኹም ምርኣይስ ህይወት ይበሎ እስኪ። ዘይፈለጥኩምኒ ሓቢርና ኢና ንሰብኽ። That's how I preach. ከምኡ ጌርና ኢና ንሰብኽ። ህይወት እዩ፣ እግዚኣብሔር ይመስገን። ብእውነት ህይወት እዩ። ሕጉሳት ደይኮንኩምን ቤተክርስትያን ተኸፍተ? እስኪ ደጊም ኣይክንዓጹን እስከ በሉ፣ ኣውጁ እስኪ። የውጀኩም እየ ዘለኹ። I know why I'm እንታይ ይብላ ኣለኹ ስለ ዝፈልጥ እየ። በሉ ዳ፣ ተዛረቡ ዳ። ኣይንዓጹን በሉ። ግደፍ ኣይትበሉ ንገሊኹም፣ ኣይንዓጹ እናበሉ። I'm prophesying። ከም መልእኽተኛ ኣነ ከም መሰንጀር ዝዛረብ እየ ዘሎ። ኣይንዓጹና ጥራሕ በሉ። ዝመጸ ይምጻእ፣ ኣይንዓጹና በሉ። ምኽንያቱ we are ኣብ ናይ መጨረሻ ዘመን ኢና ዘለና። We got to be ready in everything. You have to be ready። ብኩሉ ነገር ሬዲ ክንኮን ኣለና። The devil ሕብሩ ቀያይሩ ብዙሕ ነገር ከም ዝገብር I'm telling you. So the church has to be strong. ኣሜን። ንብዙሕ ነገር በዲና ክንከይድ ክንዳሎ ኣለና። ተዳሎ እስከ በሎ ጣኹም ዘሎ ሰብ። ተዳለዉ ቅዱሳን። እዚ መራሕቲ ጥራሕ ዘይኮነስ ኩላህና ክንዳሎ ኣለና። ንዳሎ ኣለና። ዋይ ዝብል ኣለኹ ቅድሚ መልእኽተይ ኣይፈልጥን፣ but this is መንፈስ እግዚኣብሔር ስለ ዝብል ዘሎ እዩ። In March 2020 እግዚኣብሔር ተዛሪብኒ። What is behind of the coronavirus? There is nothing። ኣንጻር ሜዲካል ኣይኮንኩን ዝዛረብ ዘለኹ። Don't be afraid። ኣእምሮኹም ጥዑይ ሕሰቡ። It is what it is። ሓቂ እዩ። ኮሮና ቫይረስ እዩ ሓቂ። I'm not። But እግዚኣብሔር ግን ብድሕሪ ኮሮና ቫይረስ እንታይ ከም ዝምጽእ ብንጹር ተዛሪብኒ። ማርች ዓሚ እየ ዘኩም ዘለኹ፣ 2020። Probably ኣብ ብዙሕ ቦታ እየ ዝዛረቦ ዘለኹ። Maybe ቅድሚ ሕጂ ሰሚዕኩም ትኾኑ ኣብ ካልእ ቦታታት ክዛረብ ከለኹ። ኣብ ኩሉ ከተማታት ዝኸድኮ ዘገልግሎ ኣይተዛረብኩን። ኣብቲ እግዚኣብሔር ዝበለኒ ግን ተዛሪበ ኣለኹ። ዳላስ ከገልግል ከለኹ ተዛሪበ ኣለኹ። ዓዲ እንግሊዝ ከገልግሎም ከለኹ፣ ገና ክጅምር ከለኹ ተዛሪበ ኣለኹ። መጀመርያ ግዜ ንዖም ዛሪበ። እንታይ ከም ዝኸውን፣ ኮሮና ቫይረስ ድሕሪኡ እንታይ ከም ዝመጽእ፣ this immediate church ምስ ዓጽወ እግዚኣብሔር ዛሪብኒ። ሰለስተ ነገራት ክኸውን ኢልኒ እግዚኣብሔር። And it's happening right now። ሰለስቲኡ ክኸውን ኣሎ። ቀዳማይ ኢልኒ፣ ብዛዕባ ኣንጻር ናይቲ ሳይንስ ኣይኮንኩን ዘሎ። It is፣ እሱ ኣብ ቦትኡ እዩ። ክንገብሮ ዝግባኣና፣ ፎሎ ክንገብር ዝግባኣና እዩ፣ which is wonderful። ክርእየኩም ከሎ ጽቡቕ፣ እግዚኣብሔር ይመስገን። But ቀዳማይ ከም ዝኸውን ኢልኒ እግዚኣብሔር፣ ሓደ ኢልኒ፣ ብዙሕ ሰብ ብፍርሒ ክትሓዝ እዩ፣ which is ዝቐለለ ኢልኒ እግዚኣብሔር፣ እሱ ይቐልል ኢልኒ። ካልኣይ ኢልኒ፣ ብሰንኪ ቤተክርስትያን ምዕጻው ብዙሕ ሰብ ብኦንላይን ኣብ ኮምፎርት ዞን ክትሓዝ ኢልኒ፣ quote unquote፣ ከም ዘላታ ንጹር። I was not praying ብዛዕባኡ ሽዑ እዋን። I was praying ብዛዕባ ካልእ ጸሎት፣ ጾም ጸሎት ነይረ። እግዚኣብሔር ብንጹር ተዛሪቡ። ብዙሕ ሰብ ኮምፎርት ዞን ክትሓዝ ኢልኒ። What is comfort zone? እግዚኣብሔር ሓትየ። ኦንላይን ጥዑም ጥዑም ክጥዕሞ ኢልኒ እግዚኣብሔር ብንጹር። And then ኣብ ተናውሐ ግዜ ኢልኒ ብዙሕ ሰብ ክደክም ኢልኒ። Listen ህዝቢ ኣምላኽ። And it's happening። ኣብ ብዙሕ ቦታ። ገለገለ for good ቤተክርስትያን ዝዕጾ፣ ልክዕ ከምዚ foreclosure ዝበሃል ሬስቶራንታት for good ተዓጽወ፣ ቸርቻት for good ዝዕጾ ኣሎ ኢልኒ ሽዑ። This is March 2020 ዓመትን ገለን። ኣነ ክሰምዕ ጀሚረ ኣለኹ። ናይ ኣሜሪካ ቸርች for good ተዓጽወ ሰሚዐ ኣለኹ። I heard ሓደ ጻዕዳ ባዕሉ፣ "Oh, from now onward we don't need to gather." ሓደ ፓስተር ጻዕዳ ክሰሚዐ ኣለኹ ሓደ ቦታ። Thanks to the technology, we can do ቅዱስ ቁርባን ኣብ ገገዛና ብቴክኖሎጂ everything ክብል ሰሚዐ። Imagine what's going on። እንታይ ናበይ ገጻ ትኸይድ ኣላ? I am just telling you እግዚኣብሔር ዝበለኒ እሞ ዝኸውን ዘሎ እየ ዝነግረኩም ዘለኹ ድማ። We have to follow the government rules, everything. But we have to be ready also at the same time spiritually. ኣሜን። ብመንፈስ ክንነቅሕ ኣለና እስከ በሉ። እግዚኣብሔር ይመስገን። So ብድሕሪ ሕጂ እውን እንታይ ሕብሪ ቀይሩ ከም ዝመጽእ ኣይንፈልጡን እንዲኹም ስለ ዝኾንኩም፣ ስለዚ እየ ድማ ተዳለዉ ዝብለኩም ዘለኹ። ተዳለዉ በሎ ንስኹም ብጣዕሚ ዘሎ ሰብ። Thanks to technology፣ እግዚኣብሔር ይመስገን፣ yes፣ ስለ ዙም ግን we cannot, church is not ዙም ኣይኮነን። ያ እግዚኣብሔር ይመስገን። ረቡዕ ረቡዕ ብዙም ነገልግል ኣለና ምስ በዓል ዮኒ ሓወይ፣ ፓስተር ዮኒ ዮናታን። 1500 ዝኾኑ ኣብዚ ዓመት ጎይታ ተቐቢሎም፣ ኦልሞስት ከባቢ 2000 ዝኾኑ ባክስላይድ ገይሮም ነበሩ፣ ናብ ጎይታ መጺኦም ኣለዉ፣ ተመሊሶም ኣለዉ። እግዚኣብሔር ይመስገን። ያው ትፈልጡ ኢኹም መብዛሕትኹም። እቶም ዘይፈለጥኩም ግን ስለ ጽልዩና መስግን። ኦልሞስት 1400 ዝኾኑ ናብ ጎይታ መጺኦም፣ ጎይታ ተቐቢሎም በቲ ዙም ኣገልግሎት። ኣምላኽ ይመስገን። But we tell them to go to church. ኣሜን። ስለዚ ኣኼባኹም ኣይትሕደግ እስከ በሎ ጥቓኹም ዘሎ ሰብ። ጽሑፍ ይበልዎ። ናይ ሰብ ዘረባ ኣይኮነን። እግዚኣብሔር ይመስገን። ጎይታ ይባረኽ። ስለዚ ተዳለዉ ብኩሉ ነገር ንዝመጽእ። መጽሓፍ ቅዱስ ዝሓዝኩም፣ ካብ ትንቢት ሚክያስ ሓደ ቃል ክንርኢ ኢና። ትንቢት ሚክያስ ምዕራፍ 7። ትንቢት ሚክያስ ሚልክያስ ዘይኮነስ ሚክያስ፣ ኦኬ። ምዕራፍ 7 ካብ ቁጽሪ 1 ከንብብ እየ ክሳብ ቁጽሪ 10 ከንብብ ኢና። ኣነ ከምቲ ፍረ ቀውዒ ምስ ተቐንጠበን ከምቲ ድሕሪ ምብታኽ ወይኒ ቀሪም ምስ ተቐረመን ዝብላዕ ዘለላ ዘይብለይ ኮይነ እሞ ወይለይ። ኣታ ነፍሰይ እተተምነየታ በኹሪ ፍረ በለስ እኳ የላን። ጻድቕ ካብ ምድሪ ጠፍአ፣ ኣብ ማእከል ሰብ ድማ ቅኑዕ የልቦን። ኩላቶም ንደም የድብዩ፣ ነፍሲ ወከፍ ንሓዉ ብመርበብ ይሃድኖ። ተጠንቂቖም ክገብርዎስ ኣእዳዎም ንኽፉእ ድልዋት እየን። መስፍን ሃብኒ፣ ሃቡኒ ይብል፣ ፈራዲ ኸኣ ብረብሓ ይፈርድ፣ ዓቢ እውን ህርፋን ነፍሱ ይዛረብ። በዚ ድማ ክፍኣት ይጓንጉኑ። እቲ ካባታቶም ዝሓሸ ከምቲ ኾርባ እዩ፣ እቲ ዝቐንዐ ኸኣ ካብ ሓጹር እሾኽ ይገድድ። እታ መዓልቲ ሓለውትኻ፣ እታ መዓትካ መጸት። ሕጂ ክሽበሩ እዮም። ወዲ ነቦኡ ይንዕቕ፣ ጓል ኣብ ልዕሊ ኣዲኣ፣ መርዓት ከኣ ኣብ ልዕሊ ሓማታ ይለዓላ። ንሰብ ጸላእቱ ቤተሰቡ ኮይኖም እዮም እሞ፣ ንብጻዩ ኣይትእመንዎ፣ ብፈታዊ ድማ ኣይትተኣመኑ። ኣብ ቅድሚ እታ ኣብ ሕቑፍኻ እትዓርፍ እውን ደገ ኣፍካ ሓሉ። ኣነ ግና ናብ እግዚኣብሔር እጥምት፣ ንኣምላኽ ምድሓነይ ድማ ተስፋ እገብር ኣለኹ። ኣምላኸይ እውን ክሰምዓኒ እዩ። ኣቲ ጸላኢተይ፣ እንተ ወደቅኩ ክትንስእ እየ። ኣብ ጸልማት እንተ ተቐመጥኩ እውን እግዚኣብሔር ብርሃነይ እሞ ብኣይ ኣይትተሓጎስ። ንእግዚኣብሔር በዲለ እሞ ንሱ ነገረይ ክሳዕ ዝሕዘለይ፣ ፍትሒ እውን ክሳዕ ዘውጽኣለይ፣ ንቁጥዑ ክጽመሞ እየ። ናብ ብርሃን ከውጽኣኒ እዩ፣ ጽድቂ እውን ክርኢ እየ። ሽዑ ኣታ ኣበይ ኣሎ እግዚኣብሔር ኣምላክካ ዝበለትኒ ጸላኢተይ ክትሪኦን ሕፍረት ክትክደን እያ። ኣዒንተይ ክሪኣ እየን፣ ሕጂ ከም ጭቃ መገዲ ክትርገጽ እያ። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። መልእኽተይ ክትንስእ እየ ዝብል እግዚኣብሔር ይመስገን። እስከ ዓው ኢልኩም ክትንስእ እየ እስከ በሉ። ክትንስእ እየ። ኧረ ኣውጁ ግዲ የበልኩም፣ ክትንስእ እየ። እግዚኣብሔር ይመስገን። ንመእተዊ ዝኸውን ካብቲ ቀዳማይ ቁጽሪ 6 ዘሎ ሕጽር ኣቢለ ክዛረብ እየ። ኣብቲ ቁጽሪ 7ን 8ን ዘሎ ኣተኩሮይ መልእኽተይ ካብኡ ክኸውን እዩ። እግዚኣብሔር ይመስገን። እግዚኣብሔር ዝሃበኒ መልእኽቲ እዚ ቃል እዚ እግዚኣብሔር ይመስገን። ክትንስእ እየ ዝብል ቃል እግዚኣብሔር ይባረኽ። ኢየሱስ ጎይታ እዩ። ነቢ ሚክያስ እዚ ሓፈሻዊ ድሕረ ባይትኡ ዝዛረቦ ዘሎ ሚክያስ፣ ኣብ ከባቢ 700 ቅድሚ ልደተ ክርስቶስ፣ 700 BC ማለት እዩ፣ ዝነበረ ነቢ እዩ። ኣብቲ በዓል ንጉስ ህዝቅያስ ኣከባቢ ዝነበሩሉ፣ ሰለስተ ነገስታት ኣብ ዝነበሩሉ ከባቢ ከም ዝነበረ ዝዝረበሉ ነቢ እዩ። ኣብዚ እዋን እዚ ኣሶራውያን ንእስራኤል፣ ንየሩሳሌም፣ ንይሁዳን ዘለዋን እስራኤል ብምልኣ እውን ብብዙሕ መከራ ትሓልፈሉ ዝነበረት ግዜ፣ ዓመፅን ምረትን ገበንን ብዙሕ በደል ኣብ ይሁዳ ዝነበረሉ፣ ናይ ይሁዳ ሓጢኣትን ክፍኣትን ኣዝዩ ጥርዚ በጺሕሉ ዝነበረ ሚክያስ ዝንበየሉ ዘሎ ቦታ እዩ። ድሕረ ባይቱ ማለት እዩ። ሚክያስ ልክዕ ከም ኣንባቆም እውን ዘሰይም ተመሳሳላይ ፓርቲ ኢና ንርኢ። ኣንባቆም ብዛዕባ ይሁዳ ክሓዝን ክበኪ እንከሎ ኢና ንርኢ። ብዛዕባ ይሁዳ ክቕዝም እንከሎ ኣብ ቅድሚ እግዚኣብሔር ክበኪ እንከሎ ኢና ንርኢ። ዘሰይም ድማ ሚክያስ ድማ ብዛዕባ ናይ ይሁዳ ዘሎ ኩነታት ርእዩ ኣብኡ ክበኪ ከሎ፣ ክቕዝም እንከሎ፣ ሓጢኣት ናይቲ ከባቢ ኣብኡ ዘሎ ኩነታት ክዝርዝር ከሎ ኢና ንርኢ። ወይለይ እንዳበለ ማለት እዩ። ሚክያስ ብዛዕባ ንገዛ ርእሱ ኣብቲ ቦታ ኣትዩ፣ ነገር ግን ብሽም እስራኤል እዩ ዝዛረብ ዘሎ። እግዚኣብሔር ይመስገን፣ ብሽም ይሁዳ እዩ ዝዛረብ ዘሎ። እዚ ቦታ እዚ እምበኣር ኢሞራሊቲ ዝበዝሓሉ፣ ዓመፅ ዝበዝሓሉ፣ ክፍኣት ጥርዚ በፂሕሉ ዘሎ እዋን፣ ኣጸቢቑ ክፉእ ዘለሉ እዋን፣ ከም ዝበልኩም መብዛሕቶም ናይ መምሃራን መጽሓፍ ቅዱስ መምሃራን ከም ዝሰምዕዎ፣ ኣብቲ እዋን ዝነበሩ ነገስታት እቲ ሓደ ደሓን ዝነበረ፣ ድሕሪኡ ድማ ዝኸፍአ ዝመጻሉ፣ ድሕሪኡ ድማ ደሓን ዝመጻሉ፣ እቲ ናይ ነገስታት ኣጸቢቑ ዝለዋወጠሉ፣ ናይ እስራኤል እቲ ነገራ ዲክላይን ዝገበርሉ፣ ብሓጢኣቶምን ብኽፍኣቶምን ብዓመጾምን ኣብ ነንሕዶም ምቅትታልን ክፍኣትን ዝነበረሉ ዘመን እዩ ዝዛረብ ዘሎ። ኣሶራውያን ኣጸቢቖም መጺኦም ከኣ ኣፍ ደገ ተኸፊትሎም ከኣ ድጭቁንሎም ዝገደደ ዘባጨውሎም ዘበኣስሎም ዝነበሩ እዋን እዩ። ስለዚ ሚክያስ ኣብዚ ቦታ እዚ ንገዛ ርእሱ ኣብዚ ቦታ እዚ እዩ እምበኣር ዝንበ ዘሎ። ወይለይ እንዳበለ፣ ወይለይ እንዳበለ፣ ዝረአ ነገር የለን፣ ከምዚ ዝኸውን ነገር ኣሎ፣ ይጠፍእ ኣሎ እንዳበለ ዝበኪ ዘሎ ቦታ እዩ እምበኣር። እቲ ክፍኣት ዓመፅ በፂሑ፣ ኣሕሊፍካ ምውሃብ፣ መቀትታል፣ ምትእምማን ዘይብሉ፣ ሓዊ ንሓዊ፣ ምንም ምትእምማን ዘይብሉ። ሚክያስ በብሓደ ይዛረብ ኣሎ። ጻድቕ ካብ ምድሪ ጠፊኡ ይብል ኣሎ። ኣብ ማእከል ሰብ ቅኑዕ የልቦን ይብል ኣሎ። ኣጸቢቑ ይሁዳ ወይ ከዓ እስራኤል ንእግዚኣብሔር ኣጉህዮምሉ ክፍኣት ዓዚዙሉ ዝነበረ፣ እቲ ክፍኣት ጥርዚ በፂሑ ኮራፕሽን ዝበዝሓሉ ግዜ፣ እቶም ፈራዶ መሊሶም ብጉቦ፣ እቲ ሃብታም ዝኾነ ድማ ከም ድሌቱ ዝገብረሉ እሞ እንደገና ድማ ምቅትታል ከም ድሌቱ ዝኸፍኣሉ ዓመፅ፣ ጸልማት ናይ ጸልማት ዝኾነሉ ግዜ እዩ ኣብዚ ሚክያስ ዝንበየ ዘሎ ወይ ድማ ዝዛረበ ዘሎ ማለት እዩ። ስለዚ ኣብ ክልተ ቦታ ከፊልና እንተሪእናዮ፣ ካብ ቁጽሪ 1 ክሳዕ 6 ዘሎ፣ ካብ ቁጽሪ 1 ክሳዕ 6 ዘሎ ሚክያስ ይቑዝም እዩ ዘሎ፣ ወይ ከዓ እቲ ሓዘን እዩ ዝዝርዝር ዘሎ። እቲ ክፍኣት ኣብኡ ዘሎ እዩ ዝዝርዝር ዘሎ። ጻድቕ ካብ ምድሪ ጠፍአ ኢሉ። ቁጽሪ 1፣ ነፍሰይ ትምነዮ በኹሪ ፍረ በለስ እኳ የልቦን። ኩላቶም ንደም የድብሉ፣ ነፍሲ ወከፍ ንሓዉ ብመርበብ ይሃድኖ። ረእይዎ፣ እቲ ክፍኣት በፂሕዎ ነበረ። እቲ ሕማቕ ዝነበረ ረእይዎ። እቲ ሓደ ነቲ ሓደ ከም መቕሎብ ዝሃድነሉ ዝነበረ ኣጸቢቑ ክፉእ ዘመን ነይሩ። ተጠንቂቖም ክገብሩ ኣእዳዎም ንኽፉኣት ድልዋት እየን። መስፍን ሃቡኒ ይብል፣ ፈራዲ ኸኣ ብረብሓ ይፈርድ። ዓቢ እውን ህርፋን ነፍሱ ይዛረብ፣ በዚ ድማ ክፍኣት ይጓንጉኑ ኣሎ ኢሉ። ፍርዲ ቀኒኑ፣ ለክዕ ኣንባቆም ዘሰይም ኣብ ምዕራፍ 1 ዝዛረብ፣ ዓመፅ ቀኒኑ፣ ክፍኣት ዓዚዙ፣ መቀትታል ዘለዎ፣ እቲ ካባታቶም ዝሓሸ ከም ትኾርባ ኢሉ፣ እቲ ዝቐንዐ ድማ ካብ ሓጹር እሾኽ ይገድድ። እታ መዓልቲ ሓላውትኻ፣ እታ መዓትካ ዝመጸት ሕጂ ዘሸብሩ እዮም ኢሉ። ወዲ ነብኡ ይንዕቕ ኢሉ። ጓል ኣብ ልዕሊ ኣዲኣ፣ መርዓት ከኣ ኣብ ልዕሊ ሓማታ ይለዓል። ንሰብ ጸላእቱ ቤተሰቡ ኮይኖም እዮም ኢሉ። ብኻልእ ኣዘራርባ፣ ምንም ምትእምማን ዘይብሉ ዝነበሮ እዋን እዩ። እቲ ሓደ ነቲ ሓደ ምንም ምስጢር ክነግሮ ዘይክእል፣ ምንም ክኣምኖ ዘይክእል፣ እኳ ደኣ እቲ ሓደ ንረብሓ እንድሕር ደልዩ ኣሕሊፉ ዝህበሉ ዝነበረ ሰብ እዩ። እቲ ሓደ ነቲ ሓደ ዝሃድነሉ ዝነበረ እዋን እዩ ዝዛረብ ዘሎ። ኣጸቢቑ ከፊኡ። ኣብ ቅድሚ እታ ብሕቑፉ ትዓርፍ እውን ደገ ኣፍክሓሉ። ስለዚ ሚክያስ ብሓፂሩ እቲ ዘሎ እህታ፣ እቲ ዘሎ ወየ እዩ ዝዛረብ ዘሎ። እቲ ኣብ ይሁዳ ዝነበረ ዓመፅ፣ ክፍኣት፣ ናይቲ ህዝቢ ሓጢኣት፣ እስራኤል ዲክላይን ዝገብሩ ዝነበሩ ኣፀቢቖም ካብ ክፍኣት ናብ ክፍኣት። ኦፍ ኮርስ ካብኡ እንድሓር እናኸፍአ፣ እናኸፍአ፣ እናኸፍአ ዝኽደል እዩ። ብድሕሪኡ ኣንባቆም ዝንበ ዘሎ፣ ብድሕሪኡ ዝመፅእ ዘሎ እዩ። ባቢሎናውያን መፅኦም ከጥቅዕዎ። ስለዚ ዳውንዎርድ ዝኸዱ ዝነበሩ እዩ። ይሁዳ ብድሕሪኡ ባቢሎናውያን መፅኦም ከዓ ድራሾም ዘጥፍኡሎም ብትንትን ዘምፅእሉ ታሪኽ ብሓፈሽኡ ናይቲ ቦታ እቲ ክርእየኩም ስለ ዘለኹ እየ። እንዳኸፍአ፣ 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 እንዳኸፍአ። ናይ ኣንባቆም ብኻ ዝነበረ እግዚኣብሔር ኣይትፈርድን ኢኻ እዩ። ስቕ ዲኻ ትብል ኢኻ፣ ስቕ ዲኻ ትብል፣ ዓመፅ እንዳረኣኻ፣ ክፍኣት እንዳረኣኻ ዝብለሉ ነበረ። ሚክያስ ድማ ቅድሚኡ ዘሎ ኩነታት ዝንበ ዘሎ እዩ። ድሓር ግን ካብዚ እየ ሎማዓንቲ እግዚኣብሔር ኣብ ልበይ ብፍላይ ቁፅሪ 8 እዚ ኩነታት እንከሎ ሚክያስ ከምዚ ኢሉ፣ ኣነ ግና ናብ እግዚኣብሔር እጠምት ኢሉ። ኢየሱስ ጎይታ እዩ። ሚክያስ ካብዚ ጀሚሩ እዚ ኩሉ ዘርዚሩ፣ እዚ ኩሉ ክፍኣት፣ እዚ ኩሉ ዓመፅ፣ እዚ ነገር ኣሎ፣ እዚ ነገር ኣሎ፣ እዚ ነገር ጠፊኡ ኣሎ፣ ከምዚ የለን፣ ከምዚ የለን፣ ክፍኣት እዩ ዘሎ፣ ገለ እዩ ዘሎ ከም ጀሚሩ ሚክያስ ሽፍት ክገብር ጀሚሩ። እስከ ሽፍት በሉ፣ እግዚኣብሔር ይባረክ። ኢየሱስ ጎይታ እዩ። ሚክያስ እዚ ኩሉ ክኣዊ ጸኒሑ፣ እዚ ኩሉ ዘርዚሩ፣ እዚ ኩሉ ውድቀት፣ እዚ ኩሉ ክፍኣት፣ እዚ ኩሉ መዓት፣ እዚ ኩሉ መከራ፣ እዚ ኩሉ ጥፋት፣ ጥፋት፣ ጥፋት ክዛረብ ጸኒሑ፣ ሚክያስ ኣብኡ ክተርፍ ኣይደለየን። እስከ ኣብኡ ክተርፍ ኣይደለየን በሉ፣ እግዚኣብሔር ይባረክ። ሎሚ እስከ ኣብ ዘለኽዎ ኣይተርፍን እየ በሉ፣ እግዚኣብሔር ይባረክ። እቲ ናይ ጸላኢ ኣጀንዳ ኩሉ ግዜ መዓትን መከራን ምስ መጸ፣ መጨረሻኻ ኣንቆልቂሉ፣ መከራኻ ካብኡ ኣይትወፅን ኢኻ፣ ኣይትሓልፍን ኢኻ፣ ኣኺልካ ኢሉ ኢድካ ክትሞኒ፣ ምጻትካ ሞትካ ከተቀላጥፍ እዩ ዝደሊ። እቲ ትሪኦ ዘሎ ከባቢኻ፣ እቲ ትሪኦ ዘሎ ሰምዖ ዙርያኻ፣ ንዓኻ ድማ ምስ ወሓጠ ተዋሒጥካ ኣብኡ ክትተርፍ እሞ፣ መጨረሻኻ ድማ ምንም ነገር ዝረኣየካ ከም ዘየለ፣ ተስፋ ከም ዘየለ፣ መጨረሻኻ ዕርበት ገይሩ ክርእየካ። This is the dream of ጸላኢ። ጸላኢ ሕልሚ ኣለዎ እስከ በሉ። ክንደይ ከም ጸላኢ ሕልሚ ከም ዘለዎ ትፈልጡ? ሕልሚ ኣለዎ ጸላኢ። ራእይ ኣለዎ ጸላኢ። ከምዚ ንዓይ ንዓኻትኩም ራእይ ዘለና፣ ሰይጣን ድማ ራእይ ኣለዎ። እቶም ነግረኩም ኣለኹ፣ ራእይ ኣለዎ። ናይ ዲያብሎስ ራእይ ድማ መጨረሻኻ ሞት፣ መጨረሻኻ ጥፍኣት፣ መጨረሻኻ ውድቀት፣ መጨረሻኻ ቅብጸት፣ መጨረሻኻ ዘለካ ኩሉ ደርቢካ ኢድካ ሂብካ ሞት ሕሸኒ ኢልካ ሞት ክትምነ እዩ። ሚክያስ ዘገርም ሰብ እዩ። ብጣዕሚ እዩ ዝገርመኒ። ተሳይም ኣንባቆም፣ I love ኣንባቆም ድማ ዘገርም ሰብ እዩ። እዚ ኩሉ ተዛሪቡ መጨረሻና ናብዚ ኢሉ ናብ መጨረሽኡ እምበኣር እግዚኣብሔር ወዳእና፣ ኮስረና፣ ሞት ሕሸና፣ ክንጠፍእ ኢና ኣይበለን። ሽፍት ገይሩ እግዚኣብሔር ይባረክ። እስከ ሽፍት በሉ፣ እግዚኣብሔር ይባረክ። ማርሻ ቀይሩ፣ ኢየሱስ ጎይታ እዩ። ሃሌሉያ። ሎሚ እስከ ቀይረ ማርሻ እስከ በሉ፣ እግዚኣብሔር ይባረክ። ኧረ ተዛረቡ፣ ማርሻ ቀይረ፣ እግዚኣብሔር ይባረክ። ሴ ግን ንድሕሪት፣ ንድሕሪት ክዝርዝ ጸኒሑካ። ሞት፣ ጥፍኣት፣ ውድቀት፣ መከራ፣ all these things ሪሪ ጠዊቑ ጸኒሑ። ሃንደበት ግን ኖ፣ ኖ፣ ኖ ኢሉ እግዚኣብሔር ይባረክ። I will shift the gear ኢሉ እግዚኣብሔር ይባረክ። ሎሚ ካብ ዘለኻያ ሽፍት ክትገብር ኢኻ። ተዛርበ፣ ሽፍት ክትገብር ኢኻ በሎ። ዲክላይን ዝነበረ ማርሻ ክትቀይራ። ሚክያስ ካብ ቁፅሪ 7 all the way ክሳዕ መጨረሻ፣ ግዜ ስለ ዘየለ ንኩሉ ክዝርዝር፣ ክሳዕ መጨረሻ ምዕራፍ ቁፅሪ 20 እንተንቢብኩሞ ኮምፕሊት ሽፍት እዩ ገይሩ። The same like ቤተክርስትያን እምባቆም እምህሮም ኣለኹ። For some reason እግዚኣብሔር ንዓኻትኩም ይብኒ። ተመሳሳሊ ነገር ይርእየሉ ብዙሕ ክርእዮ እንከሎ። እምባቆም ነጽንዕ ኣለና። እምባቆም ምዕራፍ 3 ትሪኦም ከዓ ሽፍት እዩ ገይሩ። ምዕራፍ 1 ምጉርምራም፣ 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 ኣበይ ኣለኻ እግዚኣብሔር? ጀሚሩ። ሄረ ግና በለስ የለን፣ ኦም የለን፣ ፍረ የለን፣ ኣነ ግና ብእግዚኣብሔር ኣምላኸይ ክሕጎስ እየ፣ ብኣምላኽ ምድሓን ክብል እየ። እግዚኣብሔር ድማ ኣብ በረኽቲ ከንብረኒ፣ ከመላልሰኒ እዩ። ሃሌሉያ። In other words፣ ነገራት ይሃሉ፣ ኩነታት ይሃሉ፣ ነገር ይሃሉ፣ ኣነ ግና ዘሐጉሰኒ ነገር ሓደ ነገር እዩ። ንሱ ድማ እግዚኣብሔር እዩ። ኣንቲ ሓውና ከምኡ ነይሩ ዘመነ እግዚኣብሔር እዩ። እግዚኣብሔር ይባረኽ። ህዝቢ ኣምላኽ ስምዑ፣ ጸላኢ ሓደ ነገር ኣጀንዳ ኣለዎ። ነገራት ጸልማት ከርእየና እንከሎ፣ መከራ ከርእየና እንከሎ፣ ክፋት ከርእየና እንከሎ፣ ኣብቲ ክፋትን መከራን ተዋሒጥና ብዛዕባኡ ክንሓስብ፣ ካብኡ መውጽኢ ከም ዘይብልና ክንሓስብ ጥራሕ እዩ ዝደሊ። ሎሚ ግን እስከ በሉ፣ ሽፍት ክገብር እየ በሉ። እግዚኣብሔር ይባረኽ። ሃሌሉያ። ሚክያስ ካብዚ ጀሚሩ ቋንቋ ቀይሩ፣ ምጽንናዕ እስከ በሉ። ሃሌሉያ። ምትንሳእ፣ ምስጋና፣ ውዳሴ፣ እግዚኣብሔር ዕቤት ክንበ ጀሚሩ። ጸላእተይ ክትወድቂ ኢኺ። ፕሬዝ ጋድ። ከመይ ዝኣምሰለ እግዚኣብሔር ይባረኽ። ሃሌሉያ። ነገራተይ ከም ዘለዎ ይጽናሕ ክብል ጀሚሩ። ኣየቋርጽን ንዓኻ ካብ ምምላኽ። እግዚኣብሔር ይባረኽ። እዚ ነገራት ኣሎ፣ እዚ ኩነታት ኣሎ። እስራኤል ከም ዝኾነ ኣላ፣ ይሁዳ ከም ዝኾነ ኣሎ፣ እዚ ዝኾነ ኣሎ፣ ክፋት የለን፣ ምንም ምትእምማን የለን፣ ጸልማት እዩ ዘሎ፣ ውድቀት እዩ ዘሎ፣ ጥፍኣት እዩ ዘሎ፣ ዕንወት እዩ ዘሎ፣ ምረት እዩ ዘሎ፣ ኣውያት እዩ ዘሎ፣ ምቅትታል እዩ ዘሎ፣ ሕሰም እዩ ዘሎ፣ ጸልማት እዩ ዘሎ። እቲ ርእዮ ኩሉ ጸልማት እዩ። ቋሕ ተበልካ ጸልማት ክፍኣት እዩ። እዚ ኩሉ ኩነታት ኣንጸላልዩ እንከሎ ካብ ቁጽሪ 7 ጀሚሩ እንደገና ምጽንናዕ ኣብ እስራኤል ተስፋ ከም ዘሎ ተዛሪቡ። ኧረ ተስፋ ኣሎ እስከ በሉ። እግዚኣብሔር ይባረኽ። ተስፋ ኣሎ። Have no idea, I don't know እንታይ ጠፊእካ ሓወይ፣ ሓፍተይ እንታይ ጠፊእኪ? ወይ እዚስ በቃ ኣንቆልቅል እዩ ዘሎ ዝበልካዮ፣ ይጠፍእ እዩ ዘሎ ዝበልካዮ፣ ይቕንቆልቅል እዩ ዘሎ ዝበልክዮ፣ የንቆልቅል እዩ ዘሎ ኩነታት ከምዚ ናይ ሓዳረይ፣ ናይ ቤተሰበይ፣ ናይ ደቀይ፣ ናይ ውላደይ፣ ናይ ኣገልግሎተይ፣ ናይ ቤተክርስትያነይ፣ ፋይናንሻል፣ ኩሉ ኤቭሪቲንግ የንቆልቅል እዩ፣ ይጠፍእ እዩ ዘሎ። ጸልማት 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 ዝረአ ዘሎ ምንም ነገር የለን። ሞት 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 ይሽተሎ ዝበልካዮ እንታይ ኣሎ? ዝበልክዮ እንታይ ኣሎ? ሚክያስ ግና ሃንደበት ናይ ትንሳኤ ቋንቋ ተዛሪቡ። ናይ ትንሳኤ ቋንቋ እስከ በሉ። ምንም ዝረአ ዘየለ እኮ እዩ። ምንም ዘየለ እኮ እዩ። ዝርኡ ጥፍኣት ኣሎ፣ ጭንቀት፣ ብኽያት፣ ኢሞራሊቲ፣ ዓመፅ፣ ዘርዝርዎ። ሚክያስ ወይለይ ዝበለሉ እኳ እዩ። ውድቀት፣ ሞት ጸላእቱ ዝምነይሉ። ብኻልእ ኣዘራርባ፣ ምኽንያቱ ጸላእቱ 10 ግዜ ከምዚ ኢሎም የሩ ነይሮም ማለት እዮም። That's why ኣቲ ጸላእተይ ኢሉ ሚክያስ። ሲ ድምፂ ሰምዕ ነይሩ እዩ። እቲ ዝሰምዖ ነበረ እንታይ? ክትጠፍእ ኢኻ፣ ክትምውት ኢኻ፣ ተንቆልቁል ኢኻ። ሎሚ እስከ ስሓቐካ ኣለኹ ሰይጣን እስከ በልዎ። ምኽንያቱ ትሰምዖ ነበረ ሚክያስ፣ ስለ ትሰምዖ ነበረ እዩ ሚክያስ። ኣቲ ጸላኢተይ ባይ ባሃይ በልኪ ኢሉ። ድሓር ንርኢ ኢና ድሓር። ምኽንያቱ ዝስምዖ ዝነበረ ነይሩ። ሲ ድምፂ የስምዕ እዩ ከባቢ። ፈልጡ ዲኹም? ከባቢ ድምፂ የስምዕ እዩ። ዘለናዮ ኢንቫይሮንመንት ድምፂ እንዳስምዐ እኳ እዩ። ድምፂ የስምዕ እዩ። እትሰምዖ ድምፂ ትፈልጡ ዶም ኣሕዋተይ? ናይ ምፍጣር ክእለት ኣለዎ። ድምፂ ናይ ምፍጣር ክእለት ኣለዎ። ድምፂ ጽቡቕ ተሰሚዕኻ ኣብ ውሽጥኻ ዝፈጥር ገለ ነገር ሰናይ ነገር ኣሎ። ሕማቕ እንተሰሚዕኻ ኸዓ ኣብ ውሽጥኻ ምስ ኣተወ ዝፈጥሮ ነገር ኣሎ። ይፈጥር እዩ እስከ በሉ። ድምፂ ይፈጥር እዩ። ነገራት ይፈጥር እዩ። ክሬት ይገብር እዩ። እግዚኣብሔር እኮ ብድምፁ ከፊት ምሽ ምዕራፍ 1 ዘፍጥረት ብድምፁ እኳ እዩ። እግዚኣብሔር ሰማያትኩም ዘለስ በቃ ተዛሪቡ ድምፂ ፈጢሩ ይፈጥር እዩ። The same ጸላይ ድማ ድምፂ የስምዕ። እግዚኣብሔር ይባረክ። የስምዕ እሞ እንታይ ገርካ ኣብ ውሽጥኻ እንተ ኣትዩ ድማ ዝፈጥሮ ነገራት ኣለዎ፣ ዝሰርሖ ነገራት ኣለዎ። ፈልጡ ዲኹም? እዚ ግዜ እዚ ብዙሕ ድምፂ ዘለዎ ግዜ እዩ። እዚ መልእኽቲ እዚ ንዓይ እስከ በሉ። ግዲ የብልኩም፣ ንዓይ እዚ መልእኽቲ በሉ። እዚ ዘለና እዋን መዓት ድምፂ ዘለዎ እዩ። ጎይታ ተዛሪብና እዩ። በዓል ጳውሎስ ተዛሪቦም መጨረሻ ዘወን ኣብ ዳሕረዋይ ዘመን ከምዚ ክኾን ተዛረቡ። እዚ ነገር we are at that time። መዓት ድምፂ ኣሎ። ገና ገና ብዙሕ ድምፂ ክመፅእ እዩ። ጸልማት ዘስምዕ ድምፂ ክመፅእ፣ ዘፈራርሕ ድምፂ ክመፅእ፣ ከም ዝኾን ጠፋኻ፣ ሞትካ፣ መጨረሻ ኣንቆልቆል ዝብል። In other words፣ ካብ ኣምላኽ ዘርሐካ፣ ካብ ቤት እግዚኣብሔር ዘርሐካ፣ መጨረሻኻ ህይወት ከም ዘይብልካ፣ ነገር ከም ዘይብልካ ኣንቆልቂሉ ጸልማት ጥራሕ ዘርእየካ፣ መጨረሻ ትርጉም ህይወት የብሉን ክትብል ዝገብረካ። ሎሚ ግን ኣሕዋተይ መፍለይ ኣለና ኣነ ንስኻትኩም። እግዚኣብሔር ይባረኽ። ኣሜን ንክሰምዕ መፍለይ ኣለና። እግዚኣብሔር ይመስገን። ካብ ካልእ ዳ እንታይ ፈለየኒ እስከ በሉ ኣሕዋተይ። ኣሕዋተይ ካብ ካልእ ዳ እንታይ ፈለየና ምሽ? ቢኮዝ ድምፂ ኣምላኽ ዝበሃል ስለ ዘለና። ኣሜን ዶ ክሰምዕ? ካብ ካልኦት እንታይ ፈለየና መሰለኩም? እግዚኣብሔር ድማ ድምፁ ስለ ዘስምዕ። ኢየሱስ ጎይታ እዩ። እግዚኣብሔር ድማ ድምፁ ስለ ዝልእኽ እግዚኣብሔር ይባረኽ። እግዚኣብሔር ድማ ሕጂ ድማ ስለ ዝዛረብ እዩ። እግዚኣብሔር ይመስገን። መፍለይና ኣሕዋተይ እግዚኣብሔር ስለ ዝስምዕ ድምፂ እዩ። ካብ ካልእ ዳ እንታይ ፈለየና? ካብቶም ዓለማውያን ሙሉእ መዓልቲ ጭንቀትን መከራን ከውርዩ እንከለዉ ጠፋእና ሞት ክብሉ ከለዉ እንታይ ፈለየካ እስከ በሉ ጣኹም ዘሎ ሰብ። መፍለይ ኣለካ ዶ በልዎ። ኧረ ግዲ የብልኩም፣ መፍለይ ኣለካ ዶ በልዎ። ጠፋእኹ፣ ኣንቆልቆልኩ፣ ሞት፣ ከምዚ፣ ገለ፣ ወረ፣ ሕማቕ፣ ገለ መታት፣ all these things፣ በቃ መከራ፣ መጨረሻ ጸልማት ኮይኑ፣ ቆለ ቁጠባ ሞይታ፣ ኣብ ከይደ ብር ገለ፣ ጥፋእ፣ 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 ጥፋእ። ድምፂ ተስምዕ። መፍለይና ላ እንታይ ኣሕዋተይ? ስለዚ መጨረሹ በቃ የለን፣ ክትመውት ኢኻ፣ ክትቅህም ኢኻ፣ ክትጠፍእ ኢኻ፣ ትኸዶ ነገር የለን፣ ትሪኦ ነገር የለን ኣብ ዝተባህለሉ ግዜ ሚክያስ ቋንቋ ቀይሩ። ኤልያስ ትዝክርዎ ዲኹም? ሓደ ግዜ ኤልያስ ከምዚ ጋጢሞ ኣብ ቀዳማይ ነገስት ምዕራፍ 19 ታሪክ ንረኽቦ ኢና። እዚ ኩሉ ናይ በዓል ነቢያት ቀቲሉ፣ 450 በዓል ነቢያት ቀቲሉ ሲ፣ ሓደ ግዜስ ንበይኑ ኮፍ ኢሉስ ሞት ተመነ። ንበይነይ ኢሉ በቃ። ንበይነይ፣ ንበይነይ ኣለኹ ኢሉ በቃ። ትገርም እያ ተኻልታ። ውሰደኒ ክብል ጀሚሩ። ተስፋ ቆሪጹ። እግዚኣብሔር ግን ሓደ ነገር፣ እስከ እግዚኣብሔር እስከ በሉ። ትኸዶ ኣለካ ኢልዎ። ኣብ ጣኹም ዘሎ ሰብ ትኸዶ ኣለካ በሎ። ሎሚ ዝወደቐ ነገር ክለዓል እዩ። ኣሜን። እንዳጸለኹ ሎማዓንቲ ከምኡ በል እዩ። ዝወደቐ ነገር ከተልዕል ኢኻ። ዝጠፍኣካ ነገር ከተልዕል ኢኻ። ዝቐበርካዮ ነገር ክትንስእ እዩ። ዝሞተ ነገር ክትንስእ እዩ። ክትንስእ እዩ። ኣሜን። ክትንስእ እዩ። ብዙሕ ነገር ኣሎ ዝጠፍአ። Individually and as a church. It has to be raising up. It's time to raise up. እግዚኣብሔር ንኤልያስ ኣይወዳእኻን ኢልዎ። ድሓር ክንሪኦ ኢና ጸቢና። ስለዚ ሚክያስ ኣብዚ ግዜ እዚ እንከሎ እምበኣር ምጽንናዕ ንህዝቡ፣ ኣብ ቤተሰብ ምንም ነገር ከም ዘየለ ርእዩ። ምሽ ካብ ቤተሰብ፣ ካብ ገለ ምንም ነገር የለን፣ ካብ ሰብ ምንም ነገር የለን፣ ወላ ሓደ ነገር። ሽዑ ኣብ ቁጽሪ 7 ጀሚሩ ሽፍት ክገብር እዮም። ንርእዮ፣ ቁጽሪ 7 ከምዚ ኢሉ፣ ኣነ ግና ኢሉ። እስኪ ኣነ ግና እስከ በሉ። ሓደ ሓደ ግዜ ጃምላ ክንብል ድሕሪት ተርፍ ኢና። ኣነ ግና በሉ፣ ክንዲ ይብልክን። ኣነ ግና በሉ። ኣነ ግና ኢሉ። እግዚኣብሔር ይባረኽ። መን እዩ ካልእ ኣነ ግና ዝበለ? ኢያሱ። ምሽ ኣነን ቤተይን ናታትኩም ኣይፈልጥን። ሲ ናይ ምፍላይ ግዜ እኮ ኢሎም ይብለኩም ኣለኹ። ናታትኩም ኣይፈልጥን። ብዛዕባኹም ኣይፈልጥን ኢሎም ኢያሱ። ኣነን ቤተይን ግና ንእግዚኣብሔር ኣምላኽ ኢና ነገልግል። ኣሜን ዶ ክሰምዕ? That's why ክርስትና ናይ ግሊ ኸውን ጅምር። እግዚኣብሔር ይባረኽ። እስኪ ኣነ ግና በሉ እስኪ እግዚኣብሔር ይባረኽ። ኣብ ቤት እግዚኣብሔር ከም ጽሕዲ ሊባኖስ ክዕምብብ እየ በሉ እግዚኣብሔር ይባረኽ። ኣነ ግና በሉ ኣብ ቤት እግዚኣብሔር ክነብር እየ። ኣነ ግና በሉ ብህይወት ክነብር እየ። ኣነ ግና እዩ። ሚክያስ ሽፍት ገይሩ። ኣነ ግና ናብ እግዚኣብሔር ክጥምት እየ። ሃሌሉያ፣ ፕሬዝ ጋድ። የስ፣ ኩነታት ብዙሕ ግዜ ዝገብሮ ነገር ክነግረኩም እየ። ኩነታት ከባቢኻ ክጥምት እዩ ዝገብር። ኣስተውዕሉ ቅዱሳን። The devil is a liar። ኣብቲ ኩነታትካ ክትርኢ ዝገብረካ፣ ዙርያኻ ክትርኢ ዝገብረካ። ኣብ ስራሕኻ ገለ እንድሕር ተፈጢሩ፣ ኣብ ስራሕኻ ዘሎ ገልጠምጠም፣ ኣብ ትሰምዖ ዘለኻ ኣብኡ ክትሓስብ፣ ሕማቕ ዜና እንድሕር ሰሚዑ ኣብኡ ጥራሕ ክትውዕል፣ ብዛዕባኡ ጥራሕ። ኣምላኽ እዩ ዘረስዓካ። ኣስተውዒልኩም? ኩነታት ኣምላኽ እዩ ዘረስዓካ። ኢማጂን ኣሜሪካ፣ one of the problem ናይ ኣሜሪካ is ኣምላኽ ኣረሲ ኣሜሪካ። ራይት? እቲ ኣምላኽ ጥንቲ ኣምላኽ መንበሪኦም፣ ኣምላኽ ኣቦታቶም ረሲኦም። So they're just life on earth ጥራሕ ክሓስቡ ጀሚሮም ማለት እዩ። But there is another life። ብክርስቶስ የሱስ ህይወት ይበሃል ኣሎ። ስለዚ ካብዚ ቦታ ጀሚሩ ኣነ ግና ክብል ጀሚሩ። ብኻልእ ኣዘራርባ ኣብ ዘለኽዎ ደው ኣይብልኒ ኢሉ። እግዚኣብሔር ይመስገን። እስኪ ኣብ ዘለኽዎ ደው ኣይብልኒ ይበሉ እስኪ። ኣብቲ ዝሓዘኒ ኩነታት ደው ኣይብልኒ። ኣብ ዝሓዘኒ ነገራት ደው ኣይብልኒ። ሎማዓንቲ ሓንቲ ሓፍቲ ከምኡ በሊ፣ ኣብ ዝኣተኽዮ ኩነታት ኣይተርፍን እየ በሊ። ኣብ ዝኣተኽዎ ኩነታት፣ ኣብ ዘለኽዮ ኩነታት ኣይክተርፍን ኢኺ። You know where you are፣ ኣበይ ከም ዘለኺ ትፈልጢ ኢኺ። በቃ የንቆልቁል እየ፣ ይጠፍእ እየ ዘለኹ ትብሊ ሰብ ስምዒ፣ ኣብኡ ኣይክነብርን እየ በሊ። ሲትዌሽንኪ ዝውሕጥ ተኾነ፣ ነገራት ዝውሕጥ ተኾነ፣ ጸጋኻ ዘጥፍእ እንድሕር ኮነ፣ ራእይኻ ዘጥፍእ እንድሕር ኮይኑ፣ ሕልምታትካ ዝቐብር እንድሕር ኮይኑ፣ ሎሚ ክትስኡ ይብል ኣለኹ። We're gonna do it prophetically። ሳይን ክንገብር ናብ መጨረሻ ንጸሊ ኢና ማለት እግዚኣብሔር ዝበለኒ። ኣብ ዘለኽዎ ጠጠው ኣይብልኒ። ኣደርወይስ ግዲ የብልካን ክብል ጀሚሩ። ኣብቲ ዘለዎ ጭንቀት፣ ዕንወት፣ ሽፍት ክብል እዩ። ስለዚ ቁጽሪ 1 እንታይ ኢሉ እምበኣር? ኣነ ግና ናብ እግዚኣብሔር ይጥምት ኢሉ። ፕሬዝ ጋድ። ናይ እምነት ስጉምቲ ክወስድ ጀሚሩ። ሓደ ነገር ዘኪሩ፣ ካብቲ ዘለዎ ኩነታት ካልእ ቁሊሕ ዝበሃል ከም ዘሎ ዘኪሩ። ህዝቢ ኣምላኽ ስምዑ፣ ጸላኢ ኣብ ዘለናዮ ጥራሕ ክንጥምት እንድሕር ገይርና ተዓዊቱ። ካብ ዘለኻዮ ከባቢ ውፅእ ኢልካ ቁሊሕ ዝበሃል ኣምላኽ ከም ዘሎ እንተጀሚርካ ተዓዊትካ። ተቐዳመይቲ መንገዲ ዓወት ድማ ካብ ዘለኻዮ ውፅእ ኢልካ ቁሊሕ ምባል። ምኽንያቱ ዙርያኻ ብምሉኡ ለይትን መዓልትን ብዛዕባኡ ክትሓስብ፣ ብዛዕባ ጥፍኣት፣ ብዛዕባ መከራ፣ ብዛዕባ ውድቀት፣ ምንም ነገር ጸልማት፣ በቃ ጸልማት መጋረጃ እዩ ዘርእየካ። ሓደ ነገር ዘኪሩ ማለት እዩ። ዝጥመት ኣምላኽ ከም ዘሎ፣ ቁሊሕ ዝበሃል ከም ዘሎ፣ ምጽንናዕ ካብ ካልእ ከም ዝመጽእ፣ ዘጸናንዕ ካልእ ከም ዘሎ ናብኡ ክጥምት ጀሚሩ። እግዚኣብሔር ይመስገን። ስለዚ ኣነ ግና ናብ እግዚኣብሔር እጥምት ኢሉ ብእምነት፣ ንኣምላኽ ምድሓነይ ድማ ተስፋ እገብር፣ ኣምላኸይ እውን ክሰምዓኒ እዩ። What a faith! ሃሌሉያ! ሓደ ነገር ዘኪሩ ሚክያስ፣ እቲ ኣምላኽ ጥንቲ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ብሓቂ ጀሆቫ ጋድ፣ ንሱ ህያው ኣምላኽ ምዃኑ፣ እቲ ዘለኹ እየ ዘለኹ ዝበሎ ንሙሴ ብርግጽ ኣሎ ክብል ጀሚሩ። ስለዚ ኢሉ ነገራት ከም ዘለዎ፣ ክፍኣት ከም ዘለዎ፣ ውድቀት ከም ዘለዎ፣ ጸላእተይ ሕማቕ ተተመነዩ፣ ወዲቅኪ ኢኺ፣ ጠፊእኺ፣ ተስፋ የብልክን፣ ራእይኺ የብልክን፣ ሕልምታትኪ ጠፊኡ ኣብ ዝበሉኒ፣ ኣነ ግና ናብ ኣምላኸይ እጥምት። ኣብ ኣምላኸይ ድማ ተስፋ ይገብር። ኣምላኸይ ድማ ክሰምዓኒ እዩ። ሃሌሉያ። ሓደ ሰብ ኣምላኸይ ክሰምዓኒ ዝብል ሰብ ኣሎ? እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። No matter what ዙርያኻ፣ no matter what ከባቢኻ፣ እግዚኣብሔር ግን ክሰምዓኒ እዩ። ማእከል ጸልማት፣ ኣብ ማእከል ዕንወት ውፅእ ኢልካ ሓንሳብ ናብ ሰማያት ኣንቃርር። ኣምላኽ ሰማይ ኣሎ። ኣሜን። እግዚኣብሔር ኣሎ፣ ኣሎ ኣብ ዙፋኑ። እግዚኣብሔር ይባረኽ። ኣሎ፣ በቃ ኣሎ። ሎማዓንቲ ኢየሱስ ጎይታ እዩ። ሓደ ነገር ዘኪሩ በቃ ዝጥምቶ ከም ዘሎ እግዚኣብሔር ይመስገን። ሓደ ነገር ዘኪሩ ዳዊት ከምዚ ኢሉ ኣብ መዝሙር 146፣ 146:5፣ ኣምላኽ ያዕቆብ ዝረድኤቱ፣ ተስፍኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ሃሌሉያ። መን? ኣምላኽ ያዕቆብ ዝረድኤቱ፣ ተስፍኡ ኸዓ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። እግዚኣብሔር ይመስገን። ነገራት ይኽፋእ፣ ምድሪ ትጸልምት፣ ተስፋ ትገብሩ ከባቢኻ ምንም ነገር የለን። ቁልሕ እንተበልካ ጸልማት፣ ሞት፣ ጠፊእኻ፣ ራእይኻ፣ ሕልምታትካ እግዚኣብሔር ተዛረበካ፣ ወዲቑ፣ ኣይተንስእን እዩ፣ ተቐቢሩ። ማይ ጋድ፣ ሌፖሳካንያማ የለን ኣብ ዝተባህለሉ ውፅእ ክብል እስኪ ብሎ መዓት እግዚኣብሔር ይባረኽ። ውፅእ ክብል ይብል እግዚኣብሔር ይባረኽ። ናብ ላዕሊ ድማ ከንቃር ይብል እግዚኣብሔር ይባረኽ። ኢየሱስ ጎይታ እዩ። ደስ ዘብል ቃል ኣሎ ኣብ ዘዳግም፣ ዘዳግም 33፣ 26፣ 27 ትፈልጡ ኢኹም። ዘዳግም 33፣ 26፣ 27። ዎ የሹሩን፣ ነቲ ንረድኤትካ ብልዕለኑ ኣብ ደበናታትን ኣብ ሰማያትን እተወጥሐ ኣምላኽ ዝመስሎ የልቦን። ንምንታይ ከ? ንረድኤተይ እስከ በሉ። ንረድኤተይ በሉ። እግዚኣብሔር ይባረኽ። ሃሌሉያ። እዚ ተስፋ እዚ ናተይ ናትኩም ተስፋ እዩ። ኣሜን። ሽምካ ትበሉ እግዚኣብሔር ይባረኽ። ዎ ዳዊት በሉ እግዚኣብሔር ይባረኽ። ንረድኤትካ ብልዕለኑ ኣብ ሰማያት ኣብ ደበናታት እተወጥሐ ኣምላኽ ዝመስሎ የልቦን። ኢየሱስ ክርስቶስ ጎይታ እዩ። ንረድኤትካ፣ ሃሌሉያ፣ ኣብ ሰማያት ኣብ ደበናት ተወጥሐ ኣምላኽ ንዕኡ ዝመስሎ የልቦን። ንመን? ንረድኤትካ። ኢየሱስ ጎይታ እዩ። እዚ ኣምላኽ እዚ መንበሪኻ እዩ፣ ኣምላኽ ጥንቲ። እተን ዘላለማውያን ቀላጽሙ ድማ ኣብ ታሕቲ ኣለዋ። ንጸላኢኻ ካብ ቅድሜኻ ሰጎጎ። ኢየሱስ ጎይታ እዩ። ኣምላኽ ጥንቲ እስከ በሉ። የስ፣ ንሱ መንበሪኻ እዩ። ኣሜን ዶ? መንበሪኻ እዩ። ቁሊሕ ይበሎ። ዳትዋ እዚ ሚክያስ ዝገበረ። ኣነ ግና ናብ ኣምላኸይ ይጥምት። እሲ ዝሪኦ ከባቢኡ ሞት እዩ። ዝእመን ሰብ የለን። ሓዉ ንሓዉ፣ ኣቦ ምስ ውላድ ዝቀታተለሉ፣ ማንም ካብ ሰብ ረድኤት የለን። ካብቶም ፈረድቲ ዝበሃሉ ዓመፅቲ እዮም። እቶም ፈረድቲ ነዚኦም ዓሚፆም ይኣቕትሉ ዘሎ። ስለዚ ካብ ሰብ ምንም ነገር የለን። ተወዲኡ። ስለዚ ለካ ሓደ ነገር ኣሎ ኢሉ። ጀሆቫ ጋድ ኣምላኽ ኣሎ። ኣምላኽ ጥንቲ። ኣሜን። ሎሚ ክወፅእ እስከ በሉ። ግዲ የብልኩምን፣ ካብ ኩነታተይ ሕልፍ ክብል እየ በሉ። በዓል ዮኒ ከምዚ ኢሎም ሕልፍ ኢለ ኢሎም ምሽ ኩነታተይ ኣምልኸካ ኣምላኸይ ንጉሰይ ንስኻ ውፅእ ኢለ ኣብ በረኽቲ የምልኸካ ኣምላኸይ ንጉሰይ። ኣሜን። ሕልፍ ኢለ እስከ በሉ። ውፅእ ኢለ ኣብ በረኽቲ የምልኸካ። ወፃእ ኣለካ በሎ ጥቕም ዘሎ ሰብ። ሕልፍ ክትብል ኣለካ። ዘመኑ ብለኩም ኣለኹ፣ ሕልፍ ክትብል ኣለካ። ተመሳሲልካ ኣይከውን እዩ። ንገረኩም፣ ውፅእ ክትብል ኣለካ። ኢየሱስ ጎይታ እዩ። ሕልፍ ክትብል ኣለካ። እግዚኣብሔር ይባረኽ። ማይ ጋድ። ቢኮዝ ብዘሎ ዙርያ ከባቢ ሞት ሞት፣ ጸልማት ጸልማት ዘውሪ። ስለዚ ሕልፍ ክብል እየ ክትብል ኣለካ፣ ኢየሱስ ጎይታ እዩ። ውፅእ ክብል እየ ክትብል ኣለካ፣ እግዚኣብሔር ይመስገን። ኣሜን፣ እግዚኣብሔር ይባረኽ። ሎሚ ውፅእ ክብል እየ ዝብል ሰብ ኣሎ ዶ? ውፅእ በቃ፣ ካብ ነገራት ውፅእ፣ ካብ ኩነታት ውፅእ፣ ካብ ተለምደ ነገር ውፅእ፣ ውፅእ። ኢየሱስ ጎይታ እዩ። ስለዚ ሚክያስ ሽፍት ገይሩ ናብ ኣምላኽ ምውካል ምጥማት ከም ዘዋፅኦ ተረዲኡ፣ እቲ እንኮ ኣማራፂ እግዚኣብሔር ምዃኑ ረዲኡ። እዚ ድማ ተረዲእዎ፣ እዚ ኣምላኽ እዚ እሙን ምዃኑ ፈሊጡ፣ እግዚኣብሔር ይባረኽ። እዚ ኣምላኽ እዚ ከም ዘይሕፍር ፈሊጡ፣ ኢየሱስ ጎይታ እዩ። ኣሜን ዶ ክሰምዕ? ኧረ የሕፍርኒ። እዚ ኣምላኽ እዚ ሓጢኣት ጌርካ ኢኻ፣ ክንድዚ ዓመት ጌርካ ኢኻ፣ እሞ ናባይ ክትመጽእ ኣይግባኣካን እዩ ዘይብል ህያው ኣምላኽ እግዚኣብሔር ይባረኽ። ከም ዘለኻዮ ምስ መጻኻዮ ሕራይ ዝወደይ ዝብል ኢየሱስ ጎይታ፣ ሃሌሉያ። ኣሜን። ኣብ ነዚ ኣምላኽ ዘፍቅሮ እግዚኣብሔር ይባረኽ። ንስኻ ዓመትካ ካብ ኩንታል በዚሑ እዩ፣ ስለዚ ክጸንሕ ኣለካ ይብል እዩ። ምስ ውድቀትካ ምጭካ ከለኻ ከረሮ ኢልካ ተመጽካ፣ እዚ ኣምላኽ እዚ የልዕለካ። ፕሬዝ ጋድ። ሰብ ሪኡ የዳልዩ፣ እግዚኣብሔር ግን ኣየዳልን። ኣሜን። ኣየዳልን እዩ ሓፍተይ። ከም ዘለኽዮ በቃ ከልዕለኪ እዩ። ከም ዘለኽዮ ከውፃኪ እዩ። ስለዚ ሚክያስ እዚ ነገር እዩ በቃ እሙን ኣምላክ ከም ዘሎ፣ ስለዚ ዝጥምቶ ናብኡ ጥራሕ ከም ዝኾነ፣ ዝውከሎ ንሱ ከም ዝኾነ፣ ከም ዘይሕፍሮ ድማ ፈሊጡ። ብኻልእ ኣዛርባ ከምቶም ተስፋ ዘይብልና ኣይኮናን ኢሉ። ኢየሱስ ጎይታ እዩ። እንጥምቶ ኣለና። እዚ ኣምላኽ እዚ ዘለኣለማዊ ኣምላኽ ኢሉ። ስለዚ ድማ ኣቲ ጸላእተይ ኣይትተሓጎስ ኢሉ። እስኪ ኣቲ ጸላእተይ በሉ እስኪ። ኣይትተሓጎስ በላ። Do not rejoice my enemy ይብላ። ኣይትተሓጎስ። ነታ ይዛረብ ዘሎ ብሓፂሩ። ንጸላኢ ይዛረብ ዘሎ። ቢኮዝ ጸላኢ እንታይ ገይሩ? የስሚዕ ኢለኩም እየ። ድምፂ ስሚዕዎ እዩ። ክትጠፍእ ኢኻ፣ ክትመውት ኢኻ፣ ለይትን መዓልትን። ሎሚ እስኪ ንጸላኢኹም ንገርዎ እስኪ። ክትንስኤ እስከ በሎ። ክትንስኤ። እግዚኣብሔር ይመስገን። ለይትን መዓልትን ዝሰምዖ ነበረ ሚክያስ። ሞት እዩ፣ ጸልማት እዩ፣ ዕንወት እዩ፣ ውድቀት እዩ፣ ጥፍኣት እዩ። ጸላኢ ድማ እዚ ደስምዖ። ምሽ ዳዊት ምሽ ከምኡ ይብል ምሽ፣ በቃ ጸላእተይ ከምዚ ኢሎም ከቢቦሙኒ፣ ኣበይ ኣሎ ኣምላካ? ምሽ ዳዊት ብዙሕ ግዜ ከምኡ ኢሎ፣ ኣበይ ኣሎ ኣምላካ እንዳበሉ ኣጨገረ ምሽ፣ ኣበይ ኣሎ ኣምላካ፣ ኣበይ ኣሎ ኣምላካ፣ ኣምላካ የሱስ ክርስቶስ እንኮ ከምኡ ኢሎም እዮም። ኣብ ሉቃስ እሞ የሱስ ክርስቶስ ከዓ እኮ እንታይ ኢሎሞም ሲልኩም? ኦ፣ ናይ ይሁድ ንጉስ፣ እስከ ኣበይ ንጉስ ዝኾንካ ደኣ ኢሎም ሲሖሞ። ክትንስኤ ኢልዎም። እስከ ክትንስኤ በሉ፣ እግዚኣብሔር ይባረኽ። ክትንስኤ ኢልዎም ኢየሱስ ጎይታ፣ ሃሌሉያ። ክትንስኤ በሉ፣ እግዚኣብሔር ይባረኽ፣ ሃሌሉያ። ክትንስኤ ኢልዎም ኢየሱስ ጎይታ እግዚኣብሔር። ተንስኤ ድማ እግዚኣብሔር ይባረኽ። ኣሜን ዶ ክሰምዕ? ክትንስኤ ካብ ደካ ሎሚ እግዚኣብሔር ይባረኽ። ክትንስኤ እግዚኣብሔር ይመስገን። ካብ ነገርካ ክትንስኤ ኢኻ፣ ካብ ኩነታትካ ክትንስኤ ኢኻ፣ ካብ ዝወደቅካ ክትንስኤ ኢኻ። ጸላኢ ደስምዓካ ድምፂ ክትመውት ኢኻ። ኢየሱስ ክርስቶስ ጎይታ እዩ። You know what? ንጸላኢ ሓደ መልሲ ንገርዎ። እንተ ሞትኩ እውን ክትንስኤ። ትፈልጡ ዲኹም? እንተ ሞትኩ እውን ክትንስኤ። ቢኮዝ ክንትንስእ ኢና። በታ ዳሕረወይቲ መዓልቲ ክንትንስእ ኢና። ስለዚ ነግረኩም፣ መጨረሻና ንዓና ትንሳኤ እዩ። ኧረ ይብል ኣሎ፣ መጨረሻና ንዓና ኩሉ ግዜ ትንሳኤ እዩ። ወላ እንተ ሞትካ ክትንስእ ኢኻ። ነጣኹም ዘሎ ምትንሳእ ጥራሕ ናትካ በሉ እስኪ። ትንሳኤ ጥራሕ በቃ። ከምኡ እኮ ኣሕዋተይ። ኢቭን እንተ ሞትና፣ በታ ዳሕረወይቲ መዓልቲ ዓቢ ድምፂ ምስ ተሰምዐ ክንትንስእ ኢና። ኣብ መሬት ኣይተርፍን እየ እስኪ በሉ። ወዲቐ ኣይተርፍን እየ። ተሳዒረ ኣይተርፍን እየ። ክትንስእ እየ። የሱስ ጎይታ እዩ። ስለዚ ኣንባቆም ኣቲ ጸላኢተይ ኢሉ፣ ቁጥሪ 8 ቀሪበ እየ ክውድእ። ኣቲ ጸላኢተይ እንተ ወደቅኩ እኳ፣ ክንደይ ክጥዕም እዩ። ክትንስእ። ኣረ ኩነታትኩም ንገርዎ፣ ክትንስእ በሉ፣ ግዲ የብልኩምን። እሲ ምውዳቕ ኣሎ። The point፣ ምውዳቕ ኣሎ። There is nothing, no problem ምውዳቕ። ስምዑ ህዝቢ ኣምላኽ፣ ምውዳቕ ኣሎ፣ ምትንሳእ ድማ ኣሎ። ሎሚ ናትካ ዕጫ ምትንሳእ እዩ። እንተ ወደቅካ ክትንስእ ኢኻ። ሎሚ ከም ዝኾነ መጺና ንኹን፣ ወላ ጥዋዕዋዕ ኢልና ንምጻእ፣ ሎሚ ግን ክትንስእ ኢኻ። ተሳዒርካ መጺኻ ትኾን እያ፣ ሎማዓንቲ ግን ስዒርካ ክትወጽእ ኢኻ ብለካ ኣለኹ። ወዲቕካ ክትመጽእ ትኽእል እያ፣ ነገር ግን ሎማዓንቲ ተሲእካ ክትወጽእ ኢኻ። ኢየሱስ ጎይታ እዩ። ክትትንስእ ኢኻ። ኣቲ ጸላኢተይ እንተወደቁ እኳ፣ ቢኮዝ ውድቀት፣ ዕንወት፣ ምረት እዩ ዘሎ። ሚክያስ ከባቢ እዩ። ክትንስእ እየ። ኣብ ጸልማት እንተ ተቐመጥኩ እውን እግዚኣብሔር ብርሃነይ እዩ። ፕሬዝ ጋድ፣ ሃሌሉያ። ኢየሱስ ጎይታ እዩ ኣሕዋተይ። ክብሪ ንእግዚኣብሔር። እግዚኣብሔር ኣብ ጸልማት እንተ ተቐመጥኩ፣ ብኻልእ ኣዘራርባ ዝርእዮ ነገር የለን። ኣዒንተይ ተናኹ ጸልማት እዩ። ሓደ ነገር ግን ይፈልጥ፣ እግዚኣብሔር ብርሃነይ እዩ፣ ንሱ ድማ ክመርሓኒ እዩ፣ ኣእጋረይ ድማ ኣይሰናኸላን እየን። ኢየሱስ ክርስቶስ ጎይታ እዩ። ዳዊት ከምኡ ኢሉ፣ ብሩባ ሩባ ድኖ ሞት እኳ ተኸድኩ ክፉእ ኣይፈርሕን እየ፣ እግዚኣብሔር ይባረኽ። የእውጅ ኣሎ ሚክያስ። ጸልማት እውን እንተኾነ፣ ኣብ ጸልማት እውን እንተተቐመጥኩ እግዚኣብሔር ብርሃን እዩ። In other words, there is no other source፣ ካልእ ናይ ብርሃን ምንጪ የለን ኣብቲ ከባቢ። ካብ ማንም ተስፋ የለን። ኦንሊ ካብ እግዚኣብሔር። ቅዱሳን፣ እግዚኣብሔር ብርሃንና እዩ። ኣሜን። እግዚኣብሔር ብርሃነይ በላቴ። ብርሃነይ እግዚኣብሔር። እግዚኣብሔር ብርሃነይ ክብል ከሎ ሓደ ነገር እዩ ዝብል ዘሎ ሚክያስ። ዝረአ ነገር ኣሎ እዩ ዝብል ዘሎ ሚክያስ። ኣብ ጸልማት ምንም ነገር ክትርኢ ትኽእል ኢኻ፣ ምሽ? ኣብ ብርሃን ግን ዝረአ ነገር ኣሎ። ስለዚ ሚክያስ ፕሮፌቲካሊ ቋንቋ እዩ፣ ትንቢታዊ እዩ። እዚ ትንቢት እዩ፣ ባይ ዘ ወይ፣ ትንቢት ይዛረብ ዘሎ እኮ። ስለዚ እግዚኣብሔር ብርሃነይ ስለ ዝኾነ ዝረአ ነገር ኣሎ። ክርእየ እዩ። ዛትስ ዋይ ከዓ ቀጺሉ ከምዚ ክኸውን እዩ፣ ከምዚ ክኸውን እዩ። ኢየሱስ ክርስቶስ ጎይታ። ብርሃን ምስ ረኣየ እግዚኣብሔር ይባረኽ። ሰናይ ነገር ርእዩ፣ ጽቡቕ ነገር ርእዩ፣ ግሩም ነገር ርእዩ፣ ምስጋና ጀሚሩ እግዚኣብሔር ይባረኽ። ወዲቕና ኣይንተርፍን ኢና፣ እስራኤል ሞይታ ኣይትተርፍን እያ፣ እግዚኣብሔር ይባረኽ። ብርሃን ኣሎ ኢሉ። ኢየሱስ ጎይታ እዩ። ኣብ ጸልማት እንተ ተቐመጥኩ እኳ እግዚኣብሔር ብርሃነይ እዩ። ክብሪ ንእግዚኣብሔር ይኹን። ስለዚ I will rise up፣ ሓደ ርጉጽ ዝኾነ ውሕስነት ተረዲእዎ ትንሳኤ ዝበሃል ኣሎ። ሎሚ ጸላኢ ኣሕዋተይ ኣብ ዙርያና እንታይ ይብል ኣሎ? ኣብ ዙርያኻ እንታይ ይብል ኣሎ? ተስፋ ከም ዘይብልካ፣ ውድቀት፣ ኣበይ ኣሎ ኣምላክካ ዶ ብለና ኣሎ ኣሕዋተይ? ኣበይ ኣሎ ኣምላክካ ዶ ብለካ ኣሎ? ኣይክትወፅእን ኢኻ ዶ ብለካ ኣሎ? ኣይክትንስእን ኢኻ፣ ኣይክሓልፈልካን እዩ፣ ኣይክትዓብን ኢኻ፣ ራእይኻ ኣኺልዎ እዩ፣ ሕልምኻ ኣኺልዎ እዩ፣ ቢዝነስካ ኣኺልዎ እዩ፣ ነገርካ ኣኺልዎ እዩ፣ ተስፋኻ ኣኺልዎ እዩ፣ ኣገልግሎትካ ኣኺሉ እዩ። በቃ፣ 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 ኔጌቲቭ። ክትንስእ እየ በሉ። ክትንስእ እየ በሉ፣ እግዚኣብሔር ይባረኽ። ክትንስእ እየ እንደገና፣ እግዚኣብሔር ይመስገን። ጸላኢ ዘባጨወሉ ሚክያስ ንጸላኢ ከምዚ ኢልዎ ብሓጺሩ፣ "ሻት ኣፕ።" የድልዮ ንጸላኢ ሓንሳ ሓንሳ ኣፍካ ዕጾ እንተ ዘይልኩሞ፣ እሲ፣ ያ፣ ያ፣ ተዘይልከ፣ ከምኡ ኢሉ ብሓጺሩ፣ "ሻት ኣፕ።" ጸላኢተይ ጸጥ በሊ። በቃ፣ ኢናፍ ኢዝ ኢናፍ። ሃሌሉያ። ኢናፍ ኢዝ ኢናፍ። ክትንስእ። ምኽንያቱ ካብ ምድርባይ ወረን ካብ ምድርባይ ኣየቋርጽን ይብለኩም። ሓደ እንታይ ኢሉ መሲልኩም? ጸላኢስ ኢሉ፣ ብእንግሊሽ ኮት ገብረ፣ "Better to fight at the gate" ኢሉ። ማለት ሲ፣ ብኣፍካ ምቅላስ ይሓይሽ ካብ ስቶሞክኻ ኣትዩ ደሳቐየካ ማለት እዩ። If you ሱቕ ኢልካ ተውሒጥካዮ ከሳቐየካ እዩ። ስለዚ the best way is just shut up። ዘቤት ክትብሎ ኣለካ ካብ ኣፍካ፣ እግዚኣብሔር ይባረኽ። In other words, don't let him ኣብ ውሽጥኻ ኣትዩ፣ ከምዛ ኢልኩም ሓሳባት ይፈጥር ኢለኩም እየ፣ ድምፂ ይፈጥር እዩ። ስለዚ don't let him። ስለዚ use your mouth። ኣሜን። ብኣፍካ ጌርካ ሻት ኣፕ በሎ። ክትስእ በሎ፣ ኣስምዕዎ። ኣሜን። ሎሚ ክትስእ በሎ፣ እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ ሚክያስ ንዝመጾ ዘሎ ድምፂ ብሓፂሩ ጸላኢተይ ብኣይ ባህ ኣይበልኪ ጸጥ በሊ። ልካ ኤርምያስ ከም ጸሓፊ ኣብ ጸላኢተይ ብኣይ ባህ ኣይበልኪ ትፍሕሽ ኩሉ ኣይጠቅም እዩ። ክብሪ ንእግዚኣብሔር ይኹን። ስለዚ ምኽንያቱ ድምፂ ናይ ምፍጣር ተኽእሎ ኣለኩም እየ። ድምፂ ኣብ ውሽጢ ኣትዩ ከሳቐየካ እዩ። ተኳማሲዕኻዮ ድማ ሻት ኣፕ ተዘልካዮ፣ ስለዚ ኣብ መጨረሻ ኣትዩ ከሳቐየካ እዩ። ስለዚ ሚክያስ ጸጥ በሊ፣ ኢናፍ ኢዝ ኢናፍ። ክትንስእ እንተ ወደቅኩ ክትንስእ። ስለዚ ብኣይ ባህ ኣይበልኪ። እቲ ትፍሕስዮ ዘለኺ ኣባይ፣ እቲ ኩሉ ዘሎ ኩሉ ዓላማ ኣባይ ሰሪሕኒ፣ ኣነ ግና ክትንስእ። መጨረሻይ ድማ ጽባቐ ክኸውን እዩ። ኣምላኸይ ድማ ብርሃን ክኸውን እዩ። ኣብ ቅድመይ ዘሎ ድማ ሰናይ። ካብኡ ጀሚሩ ዝቐጽል ዘሎ ተሪእናዮ ምስጋና ይቐጽል። መከባብያ ክስራሕ እዩ። ህዝብታት ከም ዝኸውን እዩ። ኣብ መጨረሻ ከም ዝኸውን እዩ። ከም ዝኽራሕ እዩ። እግዚኣብሔር ክርሕርሓልና እዩ። እዚ ኣምላኽ እዚ መሓሪ እዩ። ክንሳሕ ኢና። ምስጋና ክኸውን እዩ። ምሕረት ክኸውን እዩ እንዳበለ። ክብሪ ንእግዚኣብሔር ይኹን። ሃሌሉያ። ጉዲ ቀሪበ እግዚኣብሔር ይመስገን። መዝሙር 34:24 ነንብቦ። መዝሙር 37:24 ክብል እየ። 37:24። መዝሙር 37:24። እግዚኣብሔር ብኢዱ ይድግፎ እዩ እሞ እንተተዓንቀፈ እኳ ፈጺሙ ኣይክወድቕን እዩ። ሃሌሉያ። መን ብኢዱ ሒዝዎ ኣሎ? እስከ እግዚኣብሔር በል ዓዊልኩም። እግዚኣብሔር እስከ በሉ። ብኢዱ ሒዝኒ እሞ እንተተዓንቀፍኩ እኳ ኣይክወድቕን እየ። ኢየሱስ ጎይታ እዩ። ሃሌሉያ። ስለዚ እግዚኣብሔር ብርሃነ እዩ፣ ኣይክዕንቀፍን እየ፣ ኣይክወድቕን እየ። እግዚኣብሔር ብኢደ ሒዝኒ እሞ እንተተዓንቀፍኩ እኳ ኣይክወድቕን እየ። ሎሚ ንኩነታትና ከምዚ ንበሎ ኣሕዋተይ፣ ልክዕ ከምቲ ኣነ ዝበልኩም ኢያሱ ከም ዝበሎ፣ ኣነ ቤተይ ከም ዝበለ፣ ኣነ ኢልኩም ኣውጁ። ክትንስእ፣ ኣነ ክትንስእ። ኤልያስ ኣንተ ከም ዝረኣናዮ ምዕራፍ 19 እንታይ ኢሎም ሲልኩም እግዚኣብሔር? ኖ፣ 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 ኣይኣኽልካን ኣለዎ። ይኣኽለኒ፣ በቃ ተወዲኡ ኩነታት ኢሉ ከእውም ጀመረ። እግዚኣብሔር ተስከ፣ ኖ፣ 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 ኣይኣኽልካን። ናበይ ደይብ ኢሎም እስኪ? ናብ ከረን ደይብ ኢሎ። እስኪ ደይብ በሎ እስኪ እግዚኣብሔር ይባረኽ። ተንስእ በሎ። ብኻልእ ዘረባ ንኤልያስ እግዚኣብሔር ተንስእ ኢልዎ፣ ገና ትሰርሖ ኣለካ ኢልዎ። እስከ ብጣዕሚ ዘሎ ገና ትሰርሖ ኣለካ ተንስእ በሎ። ራእይኻ ተንስእ በልዎ። ሕልምታትካ ይተንስእ፣ ጽሑፋትካ ይተንስእ፣ ኣጀንዳኻ ይተንስእ፣ ገንዘብካ ይተንስእ፣ ነገራትካ ይተንስእ። ኢየሱስ ክርስቶስ ጎይታ እዩ። ምኽንያቱ ኤልያስ ብድሕሩ ዓቢ ስራሕ ሰሪሑ እዩ። ኤልያስ ከይቀብኦም ኣይከደን። ንየሁ ንኤልሳ ቀቢኡ እግዚኣብሔር ይባረኽ። ዓቢ ስራሕ ሰሪሑ። ሎሚ ድማ እብለካ ኣለኹ፣ ኣይትወድቕን ኢኻ። ኣብ ዝወደቅካዮ ኣይክትስእ፣ ክትስእ ኢኻ። ክትስእ ኢኻ፣ ኢየሱስ ጎይታ እዩ። ክትስእ ኢኻ፣ እግዚኣብሔር ይመስገን። ሃሌሉያ። ሓንቲ ሓፍቲ ኣለኺ ሎማዓንቲ ብተኣምር ኣብዚ ቦታ ዝመጻ። እዚ እንዳተዛረብ ከለኹ እግዚኣብሔር ልክዕ ከም ፍላሽ ኣብ ኣእምሮኺ ሓደ ነገር የምጽእ ነይሩ። ባክ ዝረሳዕኽዮ፣ ዝደርበኽዮ፣ ዝቐበርክዮ፣ ዝጸሓፍክዮ፣ እዚ ኣብ ህይወተይ እግዚኣብሔር ክገብሮ እዩ ኢልኪ ዘቐመጥክዮ፣ ሕጂ ግና ነዊሕ ገይሩ ተቐበረ። Right now, like a flash memory. Right now እንዳተዛረብ ከለኹ ከም ፍላሽ ሜሞሪ ኣብ ኣእምሮኺ እንዳመጸ ጸኒሑ። Raise up. ተንስኢ፣ ተንስኢ ሓፍተይ። ክትንስኤ በሊ፣ ኣውጅ። I will raise up. ሕልመይ ኣይመውትኒ በሊ። ራእየይ ኣይመውትኒ። ሞሜንት ክዛረብ ከሎ like a flash፣ ከም ሕልሚ፣ ልክዕ ከም ጽላሎት ዝመስል ዋን ቱ ስሪ እንዳበለ መጺኡ። Raise up. ሎሚ ክትንስኤ ዝብል ሰብ ኣሎ ድዩ? እስኪ ካብ ዘለና ኣንሲእና እግዚኣብሔር ይመስገን። ጽባሕ እውን በዚ ተመሳሳሊ ሓሳብ ክንቅጽል ኢና። ኤልያስ በቃ ኣብ ዝበለሉ ግዜ እግዚኣብሔር ተንስእ፣ ተንስእ ኢሉ ኣሕዋተይ። ሎሚ ነገራተይ ወዲቑ ጠፊኡ ዝበልካ ሓወይ፣ ክትንስእ እየ በል። እዚ ቅንያት እዚ ትንሳኤ ክኸውን ይብል ኣለኹ ኣነ። ትንሳኤ ክኸውን ኣሎ በቃ። ትንሳኤ ክኸውን እዩ። ኣሜን። ሕልምታት ክትንስኡ እዩ። ናይ ብዙሓት ራእይ ክትንስኡ እዩ። ኣብዚ ቅንያት እዚ ዝተደርበየ ነገር ክትንስኡ እዩ። As a church ዝተደርበየ ነገር ክትንስኡ እዩ። I was thinking maybe ሰንበት ክዛረብ ብዙሕ ሰብ ስመጽእ ኢለ፣ the Lord እግዚኣብሔር ተዛረበ ሎሚ ንጎ ነይሩ። ዕንቁ ነገር maybe ክደግሞ እየ ሰንበት። ሎሚ ንጎ እናጸለኹ እግዚኣብሔር ከምዚ ኢሉኒ፣ ዕንቁ ነገር ኣብዚ ቤተ ክርስቲያን ጠፊኡ ኣሎ ኢሉኒ። Listen ቅዱሳን፣ ኣነ መልእኽተኛ እየ። ተባህለኒ ጥራሕ ክብል። ዕንቁ ነገር። Remember እታ ሰበይቲ፣ እቲ ኣሽማ ሉላ ጠፍአ ሰበይቲ፣ ድሪማ ጠፍአ ሰበይቲ፣ she worked hard to find ይብለና መጽሓፍ ቅዱስ። ሓንቲ ጠፊኣታሲ ክደልያ ክሳዕ ትረኸባ ይብለና መጽሓፍ ቅዱስ። ምስ ረኸበታ ኸዓ ተሓጒሳ። ምትንሳእ ይኹን ዶ? እስኪ ኣእዳውኩም ኣልዕሉ ጸልዩ። ምብርባር ይኹን ኣሕዋተይ። ምትንሳእ ይኹን። ጽሊ ኢና ኣብዚ ቅንያት እዚ። There is no joke። ነዚ ከተማ ክንጽሊ ኢና። My heart is full of these things። ሎሚ ንጎ ምትንሳእ ክኸውን እዩ። ክትጸልዩ በቃ። ነገር የልኩም በቃ ሎማዓንቲ። እንተደሊኹም ኣብ ኢድኩም ጸሓፉ፣ እንተደሊኹም፣ I don't know፣ እንተደሊኹም ኣብ ኣእምሮኹም ኣይፈልጥን፣ ከም ድሌትኩም ከም እምነትኩም ግበሩ። እንተደሊኹም ኣብ ቴሌፎንኩም ጸሓፉ። እዚ ነገር እዚ ክትንስእ ኢልኩም ጸሓፉ። ግን ነገር ግን ገለ ነገር ግን ሕዙ፣ ገለ ነገር ግን ሕዙ ኣሕዋተይ፣ ገለ ነገር ሕዙ። This is a prophetic instruction። ሕዙ ጥራሕ። እዚ ጉዳይ እዚ ክትንስእ ኢልኩም ሕዙ በቃ። ክትንስእ ይብል። ዝተቐብረ ነገር ክትንስእ በቃ። ራእይኺ ክትንስእ፣ ሕልምኺ ክትንስእ፣ ነገርኪ ክትንስእ፣ ጉዳይኪ ክትንስእ። ሃሌሉያ። ዝሞተ ነገርኪ ክትንስእ፣ ዝሞተ ማህፀን እንተሎ ክትንስእ። ሃሌሉያ። ዝሞተ ነገር ክትንስእ። ኢየሱስ ጎይታ። ሃሌሉያ። ሎሚ ዓይንትነ ቁልዕ ኣበለ እግዚኣብሔር ይባረክ። ሃሌሉያ። ኣነ ግን፣ ሃሌሉያ፣ ከምዚ ኢሉ እግዚኣብሔር ይመስገን። ኣነ ግና ናብ እግዚኣብሔር እጠምት ኢለ በቃ። ተንስኢ ጥራሕ በሊ ሓፍተይ። ካልኣይ ቆሮንጦስ ምዕራፍ 2 ቁጽሪ 14 ናይ እግዚኣብሔር ቃል ከምዚ፣ ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና ብኣና መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። እንታይ ዝገብር? ኩሉ ሳዕ ናብ ዓወት ዝመርሓና፣ ኩሉ ሳዕ ናብ ትንሳኤ ዝመርሓና፣ ኩሉ ሳዕ ምትንሳእ ኣብ ህይወትና ዝገብር ስብሓት ይኹኖ። ሎሚ ምትንሳእ ይኹን ይብል ኣለኹ። ምትንሳእ ይኹን ኣብ ህይወትካ፣ ምትንሳእ ይኹን ኣብ ነገርካ፣ ምትንሳእ ይኹን። ሎሚ ከም ዕንባቆም በቃ ክትንስእ ጥራሕ በል ኣሕዋተይ። ነገረይ ክትንስእ ይበሉ፣ ጉዳይ ክትንስእ። ሃሌሉያ። ማጋ ዶሴ ካላባጋና ማጋ። ሎሚ ሃሌሉያ ሽፍት ክትገብር ኢየሱስ ጎይታይ፣ ናብ ገለ ነገር ሽፍት ክትገብር። ሃሌሉያ። ናብ ገለ ነገር ትንሳኤ ክኸውን። ጸሊም ጌርክ ዘለኺ ሓፍተይ፣ ንዒ ናብ ቅድሚት። ዲያቆናት፣ እወ ንስኺ። እወ። ኣጆኺ ንዒ። ሃሌሉያ። ኣእዳውኩም ጸልዩ፣ ጸልዩ፣ ጸልዩ። ተዛረቡ ንእግዚኣብሔር። ሙዚቀኛ ኣሎ ድዩ? ሄርሞን ኣሎ ድዩ? ኣእዳውኩም ናብ ላዕሊ ግበሪ። ጸልዩ፣ ጸልዩ ቅዱሳን። ሃሌሉያ። ምትንሳእ በሉ በቃ። ምትንሳእ። ምትንሳእ። ፕሮጋዶ ሳካ ባባ ባባ። ስላንዲ በቃ ምትንሳእ። ዝወደቐ ነገር ክትንስእ። ዝጠፍአ ሕልሚ ክትንስእ። ዝሞተ ነገር ክትንስእ። ዝሞተ ማህፀን ክትንስእ። ዝተረስዐ ነገር ክትንስእ። ሎሚ ዘክሩ ኣሕዋተይ፣ መንፈስ ቅዱስ ከዘክረኩም እዩ። በቃ ሽፍት ክትገብር ኢኻ መጺኻ ዘለኻ። ሽፍት ክትገብር ኢኻ መጺኻ ዘለኻ። ሃሌሉያ። ሃሌሉያ። ጸልዩ፣ ጸልዩ፣ ጸልዩ ቅዱሳን። ይኹን ምሽ ምምላስ? ኣሜን። ምምላስ ዶ ይኹን? ኣሜን። እግዚኣብሔር ከምዚ ኢሉኒ ኣንቶይ Yes. ዝምለስ ኣሎ። ዝተወስደ ነገር ኣለኪ። Yes. ሃሌሉያ። ዝጠፍኣኪ ነገር ኣሎ። Yes. Yes. ክቡር ዝኾነ ነገር። የርእየኒ እግዚኣብሔር። አለፈ እንደ ዋዛ፣ ተረሳ ያ ሁሉ መከራ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ወዳጄ። አለፈ በሉ፣ አለፈ እንደ ዋዛ፣ ተረሳ ያ ሁሉ መከራ። ከም ዝጠፍአ ኣይተርፍን እዩ። ሎሚ ዛረብ ኣለኹ ብጎይታ በኢየሱስ፣ ከም ዝጠፍአ ኣይተርፍን እዩ። Amen. Thank you so much. ብዕጽፊ ይብል ኣለኹ ብጎይታ በኢየሱስ። እቲ ተወስደ ብዕጽፊ ዝምለስ፣ እተሰርቀ ብዕጽፊ ዝምለስ። ዋ ካዳያ ተሰሪቕኪ እኮ እዩ። እግዚኣብሔር ተሰሪቕዎ ይብለኒ ኣሎ። እንታይ ኣይፈልጥን ግን ተሰሪቕኩ እኮ፣ ተወሲድኩ እኮ እዩ። ዝርኢ እግዚኣብሔር እኳ እዩ ዘሎ። በኢየሱስ ስም ይመለስ። መለስ። Thank you so much, Jesus. Thank you so much. Thank you so much. Hallelujah. Praise God. Yes. ምምላስ በኢየሱስ። Thank you, Father. ዋሃዳሳ። Yes. ከተልዕልዮ ኢኺ። Amen. ጊላ ሃዲናማ። በሊ በቃ፣ ኣቲ ጸላእተይ እስከ በሊ በቃ። ባይ ባይ በልኪ በቃ በልያ። ባይ ኣይተሓጎስ በሊ። ክትንስኡ፣ ነገረይ ክትንስኡ፣ ዝጠፍኣኒ ክምለስ እዩ፣ ተሰርቀኒ ክምለስ እዩ፣ ተወስደኒ ክምለስ እዩ። ኣሜን። Thank you, Father. ጸልዩ፣ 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 ጸልዩ። ሎሚ ትንሳኤ ይኹን። ትንሳኤ ይኹን በቃ። ምትንሳእ ይኹን። ሃሌሉያ። ጸልዩ፣ ጸልዩ። ነገርካ ሒዝካ ጸልዩ ሓወይ። ነገርካ ሒዝ በቃ። ጠፋእካ ነገር ሕዞ። ጠፋእኪ ነገር ሕዝዮ በቃ። ዝተቐብረ ነገርኩም በቃ። I see ኣብዚ ቦታ ናይ ጸሎት ነገርኩም ዝተቐብረ ሰባት ጸልዩ፣ ተዛረቡ። ክትንስኡ በሉ። ብዙሓት ሰባት ኣለዉ ናይ ጸሎት ነገርኩም ዝተቐብረ። ሽግር የለን፣ ኣእዳውኩም ኣልዕሉ ጥራሕ፣ ክጸልየልኩም እየ። ናይ ጸሎት ነገርኩም ዝተቐብረ ኣሎ በቃ። ናይ ጸሎት ፍሉይ ምልማድኩም ተቐቢሩ። ሎሚ ግና እዛረብ ኣለኹ በጌታ በኢየሱስ ክርስቶስ። ኣእዳውኩም ኣልዕሉ። ብዙሓት ሰባት ኣለዉ ናይ ጸሎት ነገርኩም እግዚኣብሔር ከም ናይ ጸሎት ነገርኩም ተቐብረ በቃ፣ ተደፍነ በቃ። ሎሚ ግን ክትንስኡ። ማናዶስ ሴካላባባባይ። እግዚኣብሔር ብዙሕ ምልማድ ዘልመደኪ። ኣጆኺ፣ ኣጆኺ። ብዙሕ እኳ የለማሚድኪ። ለማሚድኪ። ኣበይ ደኣ ኣሎ ሕጂ? ማሃ። እግዚኣብሔር ከምዚ ጸሎት ክትኮኒ ከለኻ ማሲ ብዙሕ ራእይ ትርኢ ነርኪ። ዋ ዳካ ሎሚ ይመለስ በጌታ በኢየሱስ። ይመለስ። In the name of Jesus ካብ ሰዓት ጀሚሩ። ሃሌሉያ። መንፈስ ቅዱስ ካብ ሰዓት ጀሚሩ እዛረብ ኣለኹ ብጎይታ ብኢየሱስ። የሰነ ፕሮቫላቦሳያ። ሌላ እግዚኣብሔር ኣቦ ቃል እዛረብ ኣለኹ ብጎይታ ብኢየሱስ ስም። ምምላስ። የስ፣ ይመለስ፣ ሕልምታት ይመለስ። ራእያት ይመለስ። እዚ መንፈስ እዚ ይመለስ። ቦሸካ ላማዶ። In the name of Jesus, yes. Amen, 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 amen. Holy Spirit, ሕጂ replenish. ክብርኻ፣ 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 ክብርኻ። የስ፣ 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 የስ። ፍሉይ መንፈስ። የስ፣ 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 የስ። ቴክ ኢት። የስ። ጸልዩ፣ ኣእዳውኩም ኣልዕሉ። በቃ ሎሚ ኣውጁ፣ ናይ ጸሎት ነገር ይመለስ በሉ። ሎሚ ክትስ ይበሉ። ናይ ጸሎት መሰውየ ነ ተዛረብ፣ ናይ ጸሎት ሌላ ባጋ ዳ ዳ ዳ ዳ ዳ ቦ ሸካ ባ ባ ባ ባ ባ። ጸልዩ፣ ጸልዩ። ሜልያ ካ ዳ ባ ባ ባ ባ ባ ሰካ። መዝሙረ ይመለስ በል ሓፍቲ። መዝሙረ ይመለስ። ሃሌሉያ። ቅኔ ይመለስ በጌታ በኢየሱስ። ራካ ዶ ራ ባጋ ባ ባ ባ። ኤልዬ ሞሳካ ማዲና ማጋላ ባጋ ባ ባ ባ። ስለ ብሮ ሻካ ባ ባ ባ ባ ባ። ሴሌ ፕሮኮ ማሃዚላ ባጋና ባጋ ባ ባ። የንያ ሞላ ባጋላ ባጋላ ባ። ቅናት ይመለስ። ኦ ሃሌሉያ። ሜልያ ጋና ማሳካ ላባዲና ማጋላቦስ። ቅናት ይመለስ። ሽምካ ሓው። ቅናት ይመለስ ኢልካ ጸሊ። የስ። እግዚኣብሔር ኣብ ውሽጥኻ ዝነድድ ቅናት ከም ዝነበረ የርእየኒ። ከማን ተራ ቅናት ኣይነበረን። ተራ ቅናት ኣይነበረን። ምስ ጎይታ ጅማሬኻ ባክዎርድ ዘገርም ቅናት ከም ዝነበረካ፣ ዝነድድ ሃልሃል ዝብል ቅናት፣ ንዕዩ ኣምላኽ፣ ንመንግስቲ ኣምላኽ ብዙሕ ትጎይ ሕልሚ፣ ራእይ፣ ቅናት ዝነበረ እግዚኣብሔር የኒ። ጎይታ ግና ከምዚ የርእየኒ፣ I don't know፣ ሕጂ ግና ከምዚ የለ የርእየኒ። ብብዙሕ ምኽንያታት፣ ብዙሕ ነገራት ሎሚ እጽሊ ኣለኹ፣ እግዚኣብሔር ኣቦ መንፈስ ቅዱስ፣ እዚ ቅናት እዚ ይመለስ፣ ይመለስ። እግዚኣብሔር ከምዚ በሎ ብለሎ፣ ትጠቅም ባርያ ኢኻ፣ ትጠቅም ባርያ ኢኻ። ምናልባት እዚ ክቡር ዕንቂ ደርቢኻ ከይትኸውን፣ ጎይታ ግን ከምዚ በሎ ብለን፣ ትጠቅም ባርያ ኢኻ። ወደይ፣ ኣላው ሚ፣ ፍቐደለይ ክሰርሕ ብኣኻ ብለካ እግዚኣብሔር። ፍቐደለይ ክዓይ ብኣኻ፣ ፍቐደለይ ክጎይ ብኣኻ፣ ፍቐደለይ ብኣኻ ክሰርሕ። ብስም ኢየሱስ ሎሚ እጸሊ ኣለኹ ስለ ሓወይ። ኤቭሪ ተቃውሞታት፣ ምኽንያታት ይተኣለ ብጎይታ ብኢየሱስ ስም። ቅናቱ ዝወስድ፣ ቅናቱ ዝበልዕ ዘበለ ይውደቕ ብኢየሱስ ስም ጸለይኩ። ምምላስ ይኹን ብኢየሱስ ስም። Thank you, Father. ያው ኢኻ እግዚኣብሔር። ጸልዩ፣ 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 ኣሕዋተይ፣ ይመለስ ኢልኩም ጸልዩ። ሎሚ ከተስዩ በሉ፣ ግድ ነበሩ፣ ከተስዩ፣ ነገራይ ከተስዩ በሉ። መዓንቲ ኣብ ውዛ ከተስዩ፣ በቃ፣ በቃ። ኣጸላእተይ ብኣይ ተሓጎስ ኢልክ፣ በቃ። ብኣይ ኣይትተሓጎስ በሉ፣ በቃ። ናይ ቤተሰበይ ጉዳይ ከተንስኡ በሉ፣ በቃ። ናይ ቤተሰበይ ጉዳይ ከተንስኡ፣ በቃ። ሃሌሉያ። ዝሞተ ዝመስል ናይ ቤተሰብክ ጉዳይ ከተንስኡ በሉ፣ በቃ። ከተንስኡ በሉ ጥራሕ። ሃሌሉያ። ጸልዩ፣ ጸልዩ። ኢየሱስ ክርስቶስ ከተንስኡ ኢልኩም ኣሚንኩም። ከተንስኡ በቃ። ከተንስኡ። ሃሌሉያ። ከተንስኡ። ከተንስኡ በቃ። ተዛረብ በቃ። ከተንስኡ። እንተ ወደቐ እኳ ከተንስኡ በሉ በቃ። እንተ ተቐብረ እኳ ከተንስኡ። ሎሚ ድማ እዛረብ ኣለኹ በቃ። ሎሚ ሽፍት ክገብር እየ በሉ በቃ። ሎሚ ሽፍት ክገብር እየ በቃ። ሽፍት በቃ። ሃላት ከማን በቃ ሽፍት በቃ። ሃሌሉያ። ማልያ ባጋ ዛላ ባጋ ላ ባጋ ላ ባጋስ። በዚ መንገዲ እዚ ኣይትሓልፍን ኢኻ። በዚ መንገዲ እዚ ኣይትኸይድን ኢኻ። በዚ መለ ማጋዶ ቦሳ ላ ባ ባ ባ። የሌ ብሮኮ ዲና ማጋ ላ ባጋ ባ ባ ባ። ናይ እግዚኣብሔር መንፈስ ከምዚ የለኒ። ሃሌሉያ። በዚ ምልምማድ እዚ ኣይክትከይን ኢኻ ዝተባሃልካ ሰብ፣ በዚ ምልምማድ እዚ ኣይክትከይን ኢኻ። እዚ ምልምማድ እዚ ተዓገትካ። ሎሚ ግና እግዚኣብሔር፣ ሃሌሉያ። Come on, come on፣ ሓደ ሰብ ሃሌሉያ። ኣእዳውካ ልዕሊ። ናይ ሓፍተይ ጋስኺ። ንስኺ ናይ ወስኺ። እወ። ግን ሓደ ወዲ ድማ በዚ ምልምማድ እዚ ናው ተባሃልካ ሰብ ኣለኻ። እግዚኣብሔር ናብ ሓደሽ ምልምማድ ከእትወካ እዩ። በዚ ምምልላስ እዚ ኣብ ወላ ሓደ ክትበጽሕን ኢኻ። ሪማድያ ሳነሜሎ ያማ ነምሎ ሲባኒነ መሸልሞ ይራማዱናጂ ሌሞኒያናሞ ጸልለለቦ የኒያ ሳምሎሪ ሌሞኒያ ሰንዲ ሌምሮ ሺባንያማማ ለነመንያነነሞ። ሃሌሉያ። ነገረይ ክትንስእ ጥራሕ በለ ሓፍተይ። ጉዳይ ክትንስእ ጥራሕ በሊ። ክትንስእ በሊ። ሕቶታተይ ክትንስእ ክምለስ። ሞይቱ ይተርፍኒ በሊ በቃ። ግዲ የብልክን፣ ሞይቱ ይተርፍኒ በሊ በቃ። ተቐቢሩ ኣይተርፍኒ ጥራሕ በሊ ሓፍተይ። ካብ መቓብር ዝትስእ ነገር እየ ዝርኢ ዘለኹ። እንታይ ምዃኑ ኣይፈልጥን። ካብ መቓብር ዝትስእ ነገር ኣሎ። ዝተደፍነ ነገር እዩ ኸማን። ዋጋ ዲያሳ ካዶሼ ጋላባ። ብከም ሓመድ ተደፍነ ነገር እየ ዝርኢ ዘለኹ በቃ። የገዲቦ ሳካላባ ባባ። ሕዝቅኤል ከምዚ ኢሎ በቃ። እዚ ህያው ክኸውን ኢሎ ባዕልኻ ትበድሎ በቃ። ተነበይ ኢሎ እግዚኣብሔር ይመስገን። ሃሌሉያ። ያዳባሳና ለብ ኣነ ድማ እንበ ኣለኹ ኣብዚ ነገር እዚ። ሃሌሉያ። ዝተቐብረ ነገር ሃሌሉያ። ዓጻጽምቲ ሃሌሉያ። ጀማውቲ ክዘርእ ህይወት። ዋ ዲያሳ ሌደቦ ያጋዲያ ላባጋያ ኤልየቦ ሻንያማ። ህይወት፣ ህይወት፣ ህይወት። ዎ ህይወት፣ ህይወት። የካልያቦ ህይወት ዘርኢ በቂሉስ ጉያ እዩ ኸማን ዝርኢ። የካልያቦ ዋ ካብ ዝተደፍነ ዝወፅ። ያዳቦ ሺጋድያ ኤዝሊ ማኣራዶያ ታቦ። Thank you, Jesus. Thank you, Jesus. Yes. ሓንቲ ዘይክወኖ። Yes. ህይወት። ደበና መከራ ጠልጢሉ ተጋረደካ። ዋው። ንግዚኡ ዘተሰ ሓይሊ ኣለኪ። ዘተሰ ቅብኣት ኣለኪ። ናይ ዘለኣለም ምኽሩ ምሳኻ እዩ ዘሎ። ብራቕ እዩ ቅድሜኻ ክሓልፍ እዩ ዋግዋጉ። ልብኻ ይሸብር። ኣሜን። ክሳድካ ኣቕንዓዮ። Praise God. ብራቕ እዩ ቅድሜኻ ክሓልፍ እዩ። ኣሜን። እቲ ኩሉ ዝርኢ ሓንቲ ዘይክወሎ። ኦ መንፈስ ቅዱስ። ደበና መከራ ኣንጠልጢሉ ተጋረደኪ ገጹ ኸይትርእዮ። ናይ ዘለኣለም ምኽሩ ምሳኺ ዓመት ወላ ይሕለፍ። ዘሎ። ብራቕ እዩ ቅድሜኺ ዓመታት ወላ ክሓልፍ እዩ ይቑጸር። ዋግዋ። እግዚኣብሔር ተዛረበኪ ግን ሓሳቡ ኣይቅይርን። ልብኺ እግዚኣብሔር ከም ዝብለኒ ይሸብር ኣይቅይርን። ክሳድኪ ኣቕንዕዮ። ርግጽ እዩ ምምጻኡ ትተኣመንክዮ። ኣብ መሐለዊ ደው ክብል እየ። ልብኻ ይሸብር ክሳድካ ኣቕንዕዮ። ኣይከውንን እዩ ርግጽ እዩ ዝተባህለ ዝመስል፣ ምምጻኡ የለን ዝተባህለ ዝመስል። ትተኣመንካዮ። ኤልሻዳይ። ሎሚ ሰዓት ኤልሻዳይ ይብል ኣለኹ። ኤልሻዳይ። ሰንጢቑ ዝወፅእ ሓይሊ። ሻራቦ ማኣንያ ካንቶቦ ማኣድያ ዲቫይንሊ ርቦሽያ። የስ፣ ተዛረብዮ ይወፅእ እዩ ድማ ኸውን እዩ ድማ። More, more, more. Yes. ዘመን ወላ ይቆፅር ሎሚ ክትንስእ። ኣበይ ኣሎ ኣምላኽኪ ዝበለኪ ዝተባሃልክዮ? ሎሚ ግና ክትንስእ ይብላ ኣሎ። ትንሳኤ ይብላ ኣሎ ብኢየሱስ ስም። Thank you, Father. Thank you, Father. Yes. Power መልሓስ አንደበተ እግዚኣብሔር እጅ ቀባ በጌታ በኢየሱስ ስም። ኤክላ ኤነመሶ ማኣዲን ኣላባጋንዶ ኡራባጋድያ ኣለፕሬነ ኣዶጃ ማሳያ። Yes. Oh, thank you, Jesus. Thank you, Jesus. ነገረይ ከም ዝወደቐ ኣይትስእን ይበል ሓፍተይ። ሓፍተይ። ነፍሰይ ምስ ከብረ ርእየ ጸላእተይ ክኽደኑ። እዳውክን ኣብ ላዕሊ ግበሪ። ኣቦ ጽልይ ኣለኹ በኢየሱስ። ክኽደኑ ሕፍረት። ያ ዳሳ ዳ ባ ባ ባ ባ ባ። ዝተቐብጸ ነገር ህያው ትገብር እግዚኣብሔር። ዝሞተ ነገር ህያው ትገብር። ሎሚ ህይወት ትንሳኤ ይብል ኣሎ እግዚኣብሔር ኣቦ መንፈስ ቅዱስ። ነፍሰይ ዝኸዓቡ የለን ኣብ ዝተባህለ ኣሎ ትብል እግዚኣብሔር። ነፍሰይ ምስ ከብረ የለን ኣብ ዝተባህለ ኣሎ ትብል እግዚኣብሔር። እጽልይ ኣለኹ ብኢየሱስ ስም። ክኽደኑ ሕፍረት። ብስም ኢየሱስ እውጅ ኣለኹ። ኣሎ ኢለ እውጅ ኣለኹ። ጸላእተይ ክኽደኑ ሕፍረት። ንብዓት እትደርስ እግዚኣብሔር እግዚኣብሔር ዝነብዓኺ የርእየኒ። ኣምላኸይ እንዳበልኪ ረአየኒ። መልሰለይ። መዝሙረይ እዩ። እግዚኣብሔር ብስም ኢየሱስ ሓፍተይ ተሰማሚዐ ጸሊ። መልሲ ይኹን ብስም ኢየሱስ። ሃሌሉያ። ምትኽእልን ዝመደብካዮ ድማ ዝኽልክለካ ከም ዘየልቦን እፈልጥ ኣለኹ። Praise God. Praise God. Thank you, Father. Father. Thank you, Father, in the name of Jesus. ከኣልነትካ ይእውጅ ኣሎ። ከኣልነትካ ይእውጅ ኣሎ ብኢየሱስ ስም። ከኣልነትካ ይእውጅ ኣሎ እግዚኣብሔር ኣቦ። ማኣንያ ሰረባጋዲና መጋናም። ንሰብ ዘይከኣሎ ንዓኻ ግን ኣይከኣለካ እግዚኣብሔር ኣቦ ጸልይ ኣለኹ። ተባሃለ ኣሎ ትብል እግዚኣብሔር። ተወዲኡ ተባሃለ ኣሎ ትብል እግዚኣብሔር። ሎሚ ጸልይ ኣለኹ ብኢየሱስ ክርስቶስ ስም። ኣሎ ትብል እግዚኣብሔር። ተመስገን። የስ፣ ትንስሕ፣ ትንስሕ ኣሎ። Thank you, መንፈስ ቅዱስ። Yes. Yes. ተቐብረ ነገረይ ክትንስኡ ይበል ሓፍተይ። ዝወደቐ ነገረይ ክትንስኡ፣ ዝተደርበየ ነገረይ ክትንስኡ ሎማዓንቲ። ዝተደርበየ ሕልመይ በቃ ራእየይ፣ እግዚኣብሔር ዝሃበኒ ተስፋ፣ እግዚኣብሔር ዝሃበኒ ተስፋ። ሎሚ ሽፍት ክትገብር ኢኻ። ሃሌሉያ። Thank you, Father. ኣቦ፣ ሽፍት ይኹን ኣብ ነገሩ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ። ሽፍት ይኹን ብስም ኢየሱስ። ነገራተይ ከይረኹ እግዚኣብሔር የዕጥቕ እዩ። Praise God። እግዚኣብሔር የዕጥቕ፣ የዳሉ፣ ይመልእ፣ ይባርኽካ። ሕጂ ከመስግነካ። ደይርኢኻ ብለካ እግዚኣብሔር። ብዙሕ ኣሳጊርካ። ዋው። ዘገረመካ፣ ዘደነቐካ፣ ሓደረካን ኣይደርበየካን። ሕጂ እውን እግዚኣብሔር ብዙሕ ነገር ክባርኸካ እዩ ዘርእየኒ ዘሎ። ብብዙሕ ነገር፣ ብብዙሕ ነገር ራጋዲና ኣድያጋና ማዳ፣ ብዙሕ ነገር ራጋዶላ በቃ፣ ብዙሕ ነገር በቃ ፖቴንሻል፣ ብዙሕ ነገር ማኣዲና ማማዶሴ ካላባባባ። Get ready ይብለካ እግዚኣብሔር። ብዙሕ ፖቴንሻል፣ ብዙሕ ኣጃሲያዳ ሼሌቡና፣ ብብዙሕ መልክዑ፣ ብብዙሕ ዳይሜንሽን ማዲያናማ፣ ብብዙሕ ዳይሜንሽን የሌቦሳ ካባባባባ። Get ready ይብለካ እግዚኣብሔር። ኣጋዶ ብብዙሕ ማልቲ ዳይሜንሽን ማዲያላ ባጋንያ ሶኮ ኢናማ ዛለባ እንዲያላቦስ ኦ ጃስያ። ከተተስኣለይ ኢኻ ከማን ለካ እግዚኣብሔር። ከተተስኣለይ ኢኻ ከማን ለካ እግዚኣብሔር። ንርእስኻ ተንሲኻ ብዙሓት ከተተስኣለይ። ማዲያ ሴሌቦሪያ ባላ ባጋላ ባጋ ባባ። ማዲያና ባጋላ ባዳቦሳ። ማዲያ ብዙሕ ፖቴንሻል። ማጋ ሳካ። ብዙሕ ፖቴንሻል ኣብ ውሽጥኻ እግዚኣብሔር ኣቐሚጡ ኣሎ። Use it። ሎሚ ይውፃ በጌታ በየሱስ ጸለይኩ። ይውፃ በጌታ በየሱስ። ካብ ሰዓት ይለቐቕ፣ ይለቐቕ። ሰዓት ካብ ሎሚ ጀሚሩ ይለቐቕ። ይለቐቕ፣ ይለቐቕ በጌታ በየሱስ። ኣኻ ጥራሕ ኣይኮነ፣ ይውፃ በጌታ በየሱስ። ኣሜን። ፖቴንሻል ኣብ ውሽጥኻ ኣሎ። መሊኡ ኣሎ፣ መሊኡ ኣሎ። ይውፃ ቦርካንያ ሳና። Use him, Father, for your glory. ብዙሕ ዳይሜንሽን እግዚኣብሔር መሊእካ ዘሎ፣ ባሪኽካ ዘሎ። ኣሜን። ጎይታ ጸልያ ኣለኹ። I know ብዙሓት ኣይፈልጦን እዮም, but the Lord knows it. እግዚኣብሔር ግን ይፈልጦ እዩ። ምትንሳእ ይኹን ሎማዓንቲ። ምትንሳእ ይኹን በጌታ በኢየሱስ። ሕልምታትን ራእያታትን ይተስእ ብኢየሱስ። ተመስገን እግዚኣብሔር። ኣሜን። Thank you, Father. ሃሌሉያ። እዳውና ንዘርግሕ ናብ ላዕሊ። እግዚኣብሔር ይባረክ። ኣብዚ ቅኒ እዚኣ ሽፍት ክገብር እየ ዝብል እዳውን ላዕሊ ይግበር። እግዚኣብሔር ይባረክ። ጊላ ማጋዶና ማዛላ ባጋ ባባ ባባ ጸሊ ለለቦ ሼከለ በገዲና ማጋላ ባጋዳ። ናብቲ እግዚኣብሔር ዝበለኒ እየ በቃ ዝኣቱ፣ ናብቲ እግዚኣብሔር ዝበለኒ እየ ዝለዓል፣ ናብኡ እየ ዝውድ እየ በቃ። ጂላ ባጋዲያ ናሞስ ኤድያ ሳኩር ራጃና ማንዶ ኩራ ባጋንያ ሳካ ኤያሃዳ ሳካ ደደለቦስ ኤልያ ባጋና ባጋ ባባባባባባስ ኣምላራ ባጋዶስ ኤልያ ኣማጋዛና ማጋ ባባባ። ጸልዩ፣ ጸልዩ፣ ቅዱሳን ጸልዩ። ግርላ ባጋዲና ማጋ ባባባባ ሸደበዲና ባጋ ባባባባባባ ሸደበዲና ማጋንዶ ለበደ ባጋዲና ማጋ ማዲያንዳ ባጋዳ ባጋዲና ማጋ ባባባ ኤልያ ጋዲና ማጋላ ባጋ ባባባ። የስ፣ መንፈስ ቅዱስ እንዳፈትሐ እዩ፣ እንዳፈትሐ እዩ። የስ፣ እንዳፈትሐ እዩ፣ እንዳፈትሐ ማጋ ቁጻራት ፈቲሑ መንፈስ ቅዱስ ራይት ናው ሞጎ ኢጋልያ።